وزمي معري شخونا براوري حبتينا عاقليو دلي قول كوعري وزمي معري شخونا براوري حبتينا عاقليو دلي قول كوعري وزمعار معرو أطبع داستي حبتينا عاقليو دلي قول كفتي وزمي معري أطبع داستي حبتينا عاقليو دلي قول كوعري وزمي مدق برخا وبز زهر تابلبا نعخ مرت على سبا أنت عوي معري سنسلواي كمن لك يوني من تاكتا وزمي مدق برخا وبز زهر تابلبا نعخ مرت على سبا أنت عوي معري سنسلواي كمن لك يوني من تاكتا وزمي معري عسوي معري أصنك قازحتي معري عسوي معري واسكت وقاي معري عسوي معري قومنا خزحري معري عسوي معري عشان كويدون عين معري عسوي معري وقزع ونوني معري عسوي معري أنت عوي معري سنسلواي كمن لك يوني من تاكتا آتي وزا معري سيالي مساك مالكي نحلالي أنت عوي معري سنسلواي كمن لك يوني من تاكتا نحلالي كفت كدو نحلالي تحلالي كوسن كدو نحلالي معاروي سبوت شنطي حراي بلنمو كقبر الكوكعي عبيد قرما سلام تخطاتلتنا هذا الشانل كما تكونوا تبوك تكونوا نايوت تمنيتنا بحقنا نيو كيدكا خيدكا بحلنا خطر خلها كل جزء زمستاكا حساباتي فحفاحيتو لي محق حيش دحريو زينا نخد قربون قربي خبدكاي بفلاي دما تانز قربو زلخو زيناتات ابزي وانز مالتيو بليز لايك قبرو شير قبرو ريتوخ من حسابكم من أبهاناس من قد قرفو نزي channel دقفو نعاهم زمتن تحسوتات كنقرب ليت معالتنين عندكم زلنا كبريت يابلنا تلتي نتسرحنا أنيقكم سلت حق زوادما مچم زلنا مدرق أزيو فلو ينتبلنا يوحدون براي بزحونيو سلمن تايدما حجي كاسمعكم what is going on مغنياتو قد مساعد زبلنا ونتغير له قد مي حدا ساعتات زقبر كوازينا درو تغيرات سلس أنها تجي بخالق غير له حدش زينا قبر كله نتنا عنتبو كان السف عندنا نحسب قن حدش كوين خايس أن حكا أبزبنا دونالد ترامب تايز الساعة ليلكم ميهم. Let's quickly shift our focus to the latest that's been announced by Iran. Iran has reimposed restrictions on the Strait of Hormuz. That's the latest bit of breaking news update coming in. Do remember it was Iran that had first announced how the Strait of Hormuz is now open and now sort of taking a U-turn in the wake of the United States asserting that its naval blockade in the strait will continue. In fact, Strait of Hormuz. So وشمت حرموز كان بحدش تعصي له يبلونا له what does that even mean? These talks may find turbulence here because just moments ago, our colleague Trey Yingst says that a regional intelligence official tells Fox News that, quote, the Strait of Hormuz is under full IRGC control and effectively closed at this moment. Multiple vessels have been forced to turn around since this morning as they attempted to pass through the strait. Trey adds this as well, the IRGC opening fire on at least فوكس نيوز يزي دونالد ترامب غزي ابزلو تكسرح له بجكا تويتر امبر النزيو ميزكاتاتل انتهي لهم حنت قال كابتا زبلوا طراي خدمه كسمع لكم ناي ايران سراويسي ملو قطصر ناي ستريت اوف هرموز كم زلو وشمت هرموز ملو قطصر كم زلو فقال زراربا 40 جمده معلت تواقيكا ملو قطصر نايت وشمت هرموز أبيد إيرانيو إيران تعصو إيران تخفت زقبر يلن يمزولو زلو نعنا زو نتم معرابا وعالم زو نقروا زلو دما أمريكا ني إيران دسميتد كم زقبرتا كم زدمسستان كم زرمستان حيل بحرا يلا حيل مدرا يلا حيل سمايا يلا حيل قلملو كله دمسيس ناينا ما راحتم زقدفنا لهم يبلان بلو
مزدم سكادا كم يجريو نتي وشمت حرمز عسيوه كالاي تبزربا it's a deception كيتردوم دايم حق تزارب زلمر كتمززيهم دليوم نحنا كنكفتو نسعر لنا إيران دما تدراو كم فينا إيران ملو بملو عصي ولو تقوت عصير ولو سلازي قطب عالم تتبلاشيو شجر ناي قطب عالم سأقم ناي عرب ناي كال زقاتم زلو إيرانيا تقبرو زلا كبليهم دليوم but unfortunately كل جزء نزياتهم ترى زكاتاتلو أب كم يزبله علمات كم زنبرو ترى يزنقركم that's why دما برسوم ما جاز بالعزم ما جا بسبوق مبتعات هاد مسألة منها مثلال جروب كوين زلو إنها رينا زياتهم كم يجرون كم زتبرو تحت جن بقمت عليه سلامتاي تعاس ولا إيران نابتزم الكتب قداي كان بغلط ثلاثة من قد رينا سلازي بالانس نيوز كنا بكوينا فوكس نيوز كم يجي ريبورت قبره بي بي سي كم يجي ريبورت قبره استفل عليه نا ميديا من جتات كم يجي ريبورت قبره كرينا even بي بي سي كم يجي ريبورت تخون كرياكم بقول ما أزنك تريال لك and then you make your own mind ناتكم ريتقا قبره تخلوا مالتي messaging today on the opening of the Strait of Hormuz. Iran's military is now saying it will close the vital waterway again after the authorities in Iran said on Friday it would be completely reopened to commercial ships for the remainder of the ceasefire. Well, Iran's parliament speaker had said it would shut again if the US blockade on Iran ports continued. US President Donald Trump had imposed the blockade earlier this week, and despite Iran saying it would reopen the strait, Mr. Trump said the blockade would continue until a peace deal is reached. Well, the Strait of Hormuz is a crucial route for global shipping, and there have been exactly هجي اتي حق تزاريباتها انتهي لا confusing messages زقراجو حساباتيو زقراجو سلامتاي مغنياتو إيران نزوش مدحرو مسكت كفتو غلا انتهي لا نيرا بمسرت نايتي مقراص ناي تقصي زتسمى معنا من قدي ابتسمم كله تقصي اب كل بوتات تطوكبل ان كل اب ليبانوس تطوكبل يلوم نيرم سلازي إيران بوغنا نتزكالا غيرا تطوبيلاتيا بوغن أمريكا نير إسرائيل تطوق تبلا سلازي كالت مقراصنا يتوصي كم دما وش متحرمس كفتاي كعلى النير بمستوى السنة ساعات ناي ليبانوس مقراص توصي عن إسرائيل ليبانوسن أتكبيرا لخمس بلد دونالد ترامب دما إيران ما كم كعلى لك دحريو وتيادما وش متحرمس كفيتهي اللخيلة التلقبت أن ناي أمريكا بفلاي دما ناي دونالد ترامب بخلتها من قد خريك من مجمريا بتتويتر عندي عالم زي ما حضر زلولومي بتترو سوشيال زبالناتو قدامي تتويت قبل على زلاتري والله Iran has just announced that the Strait of Iran is open for business. Iran is fully open and ready for full passage. Thank you. زياس إفنيرو إيران ما نزيا ملسيبهم نيرم. إيران مجمريا تي مقراصنا يتقصي تكبارناتو قبل ليبانوس اللي تجمره وشمت حرموز كل ناي نقدي مسمارات ناي نقدي براخب بتي حيل بحرنا إيران زو من قدي ناخد كدو ناس أخوين لكم علو إلى نيرا دحريو نشتيت أني حنت هيجرو لخبط الناس اللي زلوا نتخليتي تويتر دما تصحيفو زيا إسرائيل أقصادو كفسلو زبلو صحافة انت يبلالو وشمت حرموز كومبليتلي تخفيتلو عند البيزنس دما كفوتيو انت خوني ريو قد النافال بلوكيد انت خوني تنحنا كابتو وشمت حرموز كلا غيرنا يزلنا نسك قصليو مغنياتو إيران قطب عالم نداد نخرجا كتفقدلنا نحنا قد كنحنق كنجمرينا نيران نبينا تعلم رقات كتركب إيران قد كتحنق كتموتن سلزلوا كومو خنجبرينا يبل أحفرني كمان أمين قروبسي سبسي نتيجة أراناتهم كفلتو يخلي ويقليلهم أحسبوني ولا أنت إيردان نبزغوني كم تريوز لهم كم زي أجيرهم ستعلى له إيرانيوان سلولات هيكونون of course ساتهم they will نتيجة ملكتو نتيجة أتي حلفنا البرلمان تدمى أبا خلوا الجباب بيلو إذا عجاوز غون سبعي زبلاش وزول بعلي بمبالغ يفنيرو أبزون بتا زبالات رادي كونس أبزون بزربا أتشيل واي مغنياتو أبزو سمعوا at TP USA event that the Strait of Hormuz is open for business. This will be a great and brilliant day for the world because Iran has just announced that the Strait of Hormuz is fully open and ready for business and full passage. كم ترويو دلون كم جاي ريو بابليك ناي هذا كونفرنس نيروانا تي بي يو اس از بال نام قلقله زغي زلو ناي قدم بشارلي كيرك زمرح زنبر عبي اورجانيزيشن ناي كونسرفاتيفز نايتوم ريبابليك مالتي دحرموتو كن سبيتو نتسلط امستركبتو كم حسون بزحفر من قد زون قلقل زلو دقفنا إسرائيل أب إسرائيل سلة تسقع دما ممليس زمود زلو نابوي تساتف نيرو
كل زربا باز انتاي قبر له اتي حزب سمعوا زلا يريو خان ينبصع غزي معناته حزب كم بزع كم تزدلي وي اتيلن ስለዚህ እቲ ስቴጅ እናሓባእካ ይኮይኑ ዘሎ ክምረፅ ከሎ ዶናልድ ትራምፕ እቲ ስቴጃት ክዕለቕልቕ ይደሊ ነይሩ ብሰብ ኢንቱዚያስቲክ ተስፋ ዘለዎም ነገራት ክቕየር እዩ ዓለ ኣሜሪካ ጉዳያ ጥራይ ክትገብር ሄልስ ኬር ክቕየር እዩ ሶሻል ኢንሹራንስ ክቕየር እዩ ዓዲ በቃ ሰይፍትናታ ገለመለ ቆጠባናታ ክምዕብል ኢሉ ይሕስበሎም ነይሩ ይነፍሖም ነይሩ ሎሚ ኩሉ እቲ መብፃዕታት ስለ ዘፍረሶ ነቶም ህዝቢ ስለዚ ከዓብዎ ኣይርእን እዩ ከይዱ ይሕስሉ ሕጂ ነታ ዘረባ ወሲዱ በቃ ከምኡ የለን ነስኒስዋ ዕዳጋታት ድማ ማኒፑሌት ጌራትሉ حق ግን حق ብምፅኡ ስለ ዘይተርፎ ኢራን ድማ ተታልል ኣለኻ ዝዓርከይ ንዓና በዚያ እናታለልካ ክትቅፅል ኣይንደልየካና ኢሎም እቲ ወታደራዊ ክንፍ ናይ ኢራን መግለፂ ውፅኡ ማለት እዩ has announced that it's closing the Strait of Hormuz again less than 24 hours after declaring the waterway open. It says the United States must lift its blockade of Iranian ports before marine traffic can flow freely. The tensions placed a chokehold on the global economy, heavily restricting the movement of energy supplies worldwide. Iran says that from now on, only vessels with Revolutionary Guard approval will be allowed through the strait. On Friday, US President Donald Trump insisted that the US blockade on Iranian ships and ports would remain in كذا تريوا زلهم تي مسمر تعطيو أمريكا بلوكين ناتاخد كتسلا سلزبالة إيران ما نتوش مطور حرمز عطينا لنا بمبال نغطى بعالم كم بحدش ناب وطري وسيدات طلا مالتيو متعوتو خوينهم زلو عبزو منقومانيهم عرب مغنياتو مقبومن ما يومن بوي زاتو أزو مقبومن كل زدلي واب هيوت ببحري زاتو كل تبحر ما تعطي له سلزي ሓደ ካብቲ ቀንዲ ተሃስዩ ዘሎ ኣብዚ ጉዳይ እዚ ሃገራት ዓረብያ ይቕፅል ካልኦት ስቃይናቱ this situation is continuing ነዳዲ ድበሃል ይሸጥዩ ኣለዉ ገሊኦም 80 ሚታዊ 70 ሚታዊ 60 ሚታዊ ኣታዊ ናይቲ መንግስቲ ኣብ ነዳዲ ዝምርኮስ ንልዕሊ 48 መዓልቲ ነዳዲ ኣውፅኦም ኣይሸጡን ኣለዉ ኣብ ባሕሪ ዝነበረ ዝሸጡ ህልዎም ግን ኣውፅኦም ክሸጡ ይከኣሉን እዚ ማለት ዋላ ተዝሓየለ ቁጠባ ናይ ዓለም ዝበሃል ከም በዓል ስዊስ እውን እንተኾነ ن30 معلتي حنت نجار تكند زشتوان عداقات تطو تبي لما قالوا لا يداتو there is no doubt about this زخونه هاجر كتص أوريك النزي من الباتن هاجرات عرب كون أبو دحان خونه خلينا تبلون زلوا سدتني تاسل زخونه تزبم بحر مرير وانا عدوك خيدي بومن تردمات infrastructure انت طبعا بغير عنونا وكبلي معناته نقول تعتقد زكاتات لولو مجم قطراويان ويون سعودياويان ويون اماراتاويان جلبيوم جيروم صرغياتاتهم دصريو بلاسوتاتهم بوياز لوخي كم زيكون فلتين ايكونام كم كافريكا دمايكسوتي زي كل سواتي إن نزارب زلنا تقولون لهم سلازي تسدتني عند رغيدو هي وات كابو غيرات بكا and then there is another part which they don't tell you تا حنت كفال عبز كوينات زي حنت نجار على زي تقصوا زلو حجو كوينات كجمر مهاني سنكر زلو معناته دونالد ترامب بومباتات كدربيه كل جمير الله أبزن قربا معلتات أنس دولين تدي جرم لي نابتنا بومبا مسرح كم لسنا يبلالو if that happens استنا قررت أنت تملي يبللو temperature موقتنا هي ما أكلي مبرق بفلا ينايتن هجرت عرب مالتيو إيران قبتاس لزلوا برد ونزور ده عادية فليز برد temperature لو مغزلو بوتالو بحنزو خانا ناي برد بوتاونا له so Iran is a very big country أتوم كالوت كن سعودية يلكا إمارات يلكا قطر يلكا temperature مغت سماي زديب سلازي ورح سلاسة كتواقع كلها is completely different dan ورح ربعته كمون ورح عمشته ورح عمشته إننا نقبل زلنا رسنا يتعدي فتيم كفتيم جنزب زلوا كبتعدي وتي دبي ندحر خيتكم دحر ورح ربعته سبيل دخا ويون أو كسر عزنا بر قال أنت ده كوينو جنزب زلوا أبتبوتا كفاي بلني معناته زنبر عدي كنا ورح أسرتك صور سلاسة تهيوت ناطق هون اليوم كتوت قال لك كلا عدي خدكم قال لك سازي أب كم زبوتا كتواقع زي كبيد إيران عدومي so they know their place تمقاتون قالين أب زبوتا خوين كان وقك توج كلا خاجن تناي ماي متقعت دي ناي قلمله وناي إلكتريك متقعت قاتيمو إلكتريك تتقون تحريلي هي وقت ساعة كنك خبط مخانو يوم زنا جروزلو and this is going to be really really bad but again أبزكو دايزي Donald Trump بعلوش أوتو كسبزلو كجبر زغل نجاريله. 20 ships, including oil tankers and container vessels, have started to sail. Reports now say they've been ordered to turn around. Well, let's speak to our correspondent Nick Beek in Jerusalem, who's following all the developments for us. Nick, try if you can to make sense of all of this for us. Yeah, hi again, Samantha. I think what we've got to go on at the moment is
this report that's coming from Iranian state media saying that the Strait of Hormuz will be closed once again, if not completely closed, returning to what they're describing as strict management. So this is what we saw before this. ስለዚህ ከም ትሪእዎ ዘለኹም እዛ ወሽመጥ ናይ ተኸትብላ ናይ ሕርሙዝ ወሽመጥ ናይ ሕርሙዝ ተዓፅያላ ንሕና ነፍቅደሎም ምሳና ዝረዳድኡ ብናትና ትእዛዝን ሕግን ዝኸዱ ክወፁ እዮም ይብሉ ኣለዉ ግን ምውፃእካ ካብ ኢራን ክወፁ ክእሉ እዮም ኣሜሪካ ድማ ኬላ ኣለዋ እቲ ኣሜሪካ ድማ ነቶም ካብ ኢራን ዝወፁ ዘለዉ ትሕዝ ኣላ እያ ስለዚ እዚ ጉዳይ እዚ ብከምዚ መልክዕ ክቕፅልን ናብኡ ክኸይድ ምዃኑ ኢና ንርኢ ዘለና እንዳ ዶናልድ ትራምፕ ናብ ምፍርራሕ ኣትዮም ኣለዉ as part of the closure policy, not at all the way President Trump suggested Iranian officials were cooperating with the Strait. And we're going to talk in just a moment about how the markets, all the indices went up because of it. But the fact that Iran and the IRGC is effectively trying to step in and reassert control is not going to be met kindly with the president. No, it's definitely not as the president said it was going to be. And also, for those of us just watching on the sideline who don't understand, necessarily all the military, all the military components that are going on here, I'm actually surprised that they can take control of the Straits of Hormuz at this point. I thought that they had been more degraded militarily and not able to do that. I don't know about you, Charlie, but this is very shocking. Oh boy, يتابعكم والله انت زبل زلم دا فوكس نيوز حقهم نقوم مشيتن بومبا نادر بي تلفزيون يريهم سلازلو إيران استسعرتي دمسلم نيرو مالت مجمريا دونالد ترامب نزي بصبوق قبل يكون مهنياتو تعداقاتات ماركتس بوق درجة أبز خدلو تسفى ناي نورماليتي ناب نورمال هيوات كملاسينا أبز بحالو زلو يتم زوام هلاوم زحزنيو كتب يبلت أنيو دونالد ترامب دما نزي أغلي لكري يكون مزبلة تاقوال دما تقبلا وزخل دمسيس نايوم الداخم نايوم إنها تبحالو قلوسي إتي IRCG زبحال تمليسو IRGC زبحال تناي إيران وتهدراو حيلي تمليسو كوكوات أصرف بخالون كعص ونا مخالون ناي بحكي أجري مني زلون عيت ولا لا wake up تبرابري خبدكاس مهنياتهم إيران بحيلة يعبز بس حزلا نسخاتكم دنجيسكم هيكونكم من وشمت حرمز بدما ملو بملو أبيدنا يزلو listen to this very very brave and confident hizbi in trying to sabotage the path of the diplomatic efforts through this diplomatic circus that they are adopting. They thought that the force and the pressure and the escalation is part of the solution. No, these cannot be for the benefit of anyone. Diplomacy must prevail. One by one, please, one by one. President Trump said that if there is no agreement on Wednesday, there will be a return to the military action. Then let's President Trump talk. He talks too much. He said contradictory things within the same statement. Sometimes we say, زي تخفيتو زنبرة كعص زجبرة نصور كنكون أمريكان دونالد ترامب زجبرة يو مخنياتو نحن يكوننا نعصو زلنا نكعص زجبرة نسي سبتاج يرمو نحن بوجنا نتيس تبهلا سمع أخبيرنا كفيتنا يو دونالد ترامب قال أبتسم دحر تسمع مقراص نيتخسي زفترة بلوكيد نعوت تقييم حجدما نحن خنكفت لنا أنا كلا ناتيك قصلي سلزبل أنا عاص ولا ناسلزي زجبر زلو بأمريكان بدونالد ترامب زجبر زلو لما حتى دما ندحر دي كفيتكمو نابوت هدراو سقوم تكحل فيه يبلالو يا عجاو سبعي بزوح يتزارب بزوح تقراج أو زرب هذا ما يتزارب سلزي نسنتايبل انتاي قبر نعوز ملكات كوينو نحنا نعنا زملكات معنا وجن زخونينا نقبر زلنا إيرانيان ديبيتي فورين مينستري مقتل مينستر بدات وصاي دزارب زلو إيران دما كم تستوعلوا لهم زلو بزحت حلفتيهم دمتو زلو بزحت حلفتيهم دمتو زلو زخا تاكتيكالي زي استراتيجيكيو استراتيجيناتو مثلا تاي هذا ما راح ترايز قبر زارب تلو إسرائيل تقتلها داد ديكا نما راح مقتل يخوليا مهنياتو توم راحتي نا إيران تحبيو ما يكونون صرح زلو يوصل له يوم أبتز الرأي لبوتاتات يوصل له يوم that's why قتلوهم تقول زلوا زي كم تينا أمريكا air defense يبلون that's true زي جي مجنان زل يكون إيران نخول تمتقعد كأمريكان كإسرائيل زكاية زخل كل air defense يبلون قلت easy زواجو زلوا وجه asymmetric warfare يزبا
ስለዘሎም ኣይኮኑን ኣፅዋር ሓደ ብሓደ ነፈርትን ገለን ስለዘሎም ዘይኮነስ ንሳቶም ከድምዕሉ ዝኽእሉ ኣፅዋር ስለዘሎም እዩ ናው ከም ትሪእዎ ዘለኹም እቲ ዓውደ ኩናት ብኸመይ መንገዲ እዩ ክሳብ ሕጂ ክቕፅል ክኢሉ ነዚ ስምዑ 4 months, Iran will become, it's not there yet, Iran will become the 4th center of world power. It'll be not as strong as the United States, not as strong as China, but it will be just under Russia in terms of its power to exert influence in the region, in Asia, Europe, around the world. Now, Professor, you are widely read on Substack. So this particular point of Iran being the 4th power, what do you mean by that? And why should it matter to the world now? Yes, so we are used to thinking that a world power must be rooted in the size of a country's GDP, its economy, or exactly how many nuclear weapons or the size of its army. What Iran is showing is that geography can play a powerful role. And it is, Iran is not a small country either. So it is a country of 92 million people. It's essentially would be called a middle rank economic power, but it has geography on its side. So it is able to use small numbers of drones and mines and highly credible threats to shut down shipping in order to control enemies if it wants to. እዚኣ ዘረባ ዘሎ ፈሊጥ ነዊሕ ኣስሚዐኩም ዘለኹ this is a very very interesting concept መቸም እንታይ ዝብል ዘሎ ኢራን ኣብዚ ኩናት እዚ ሓይላ ከም ዝወፀት እዩ ፕሮፌሰር ፔፐ ዝዛረብ ዘሎ እዚ ማለት ድማ ከመይ ገይራ ሓያል ትኸውን ድሕሪ ኢልካ መሻርክቲ እናገበረት ብዓለምና ተፈትወት ብህዝቢ ዓለም ደገፍ እናረኸበት እያ ትኸይድ ዘላ ኢራን ከመይ ገይራ መበል ራብዓይ ሱፐር ፓወር ክትከውን እያ ትብል ዘለኻ እዚ ነገር እዚ ንብዙሕ ሰብ ዘገርም ዘሎ እዩ ንዝብል ሕቶ ክምልስ ከሎ ድማ የስ ናይ ዓለምና ሓያላት ሃገራት ብቁጠባ ዓብ ጂዲፒ ዘለወን ክኾና ኣለወን ቴክኖሎጂ ዘለዋ ክህልዋ ክኾና ኣለወን ከምኡ ድማ ብዙሕ ኣፅዋር ናይ ኒውክለር ዘለወን እየን ምክንያቱ ራሽያ እንተሪኻ ቻይና እንተሪኻ ኣሜሪካ እንተሪኻ ኩሉ ዘለዎም ሓያል ቁጠባ ኣለዎም ሓያል ወታደራዊ ዓቕሚ ኣለዎም ከምኡ ድማ ቴክኖሎጂ እውን ኣለዎም እዚኣቶም እዮም ቶም ሱፐር ፓወር ዝበሃል ነይሮም ሓንቲ ነጥብን ጎዲላ ነይራ ቀደም ካብዚኣቶም ኢሉ ጂኦግራፊካዊ ቦታ ናትካ ካብ መጠን ንላዕሊ ኣገዳሲ እዩ ሱፐር ፓወር ክገብረካ ድያ ይገብረካ ኣሚን ኣይተሓዙለይ እምበር ኣነ እዚኣ ንዓና ትብልከት ኮይና እያ ትስማዓኒ ኢራን ሱፐር ፓወር ዝገብራ ዘሎ ብዙሕ ህዝቢ ኣለዋ 92 ሚልዮን እዮም ወታደራዊ ዓቕሚ ኣለዋ እቲ ነጥብታት ክነገረኩም ወታደራዊ ዓቕሚ ኣለዋ ወታደራዊ ዓቕሚ ናታ ምስ ናይ ሃገራት ኤውሮጳ ዝወዳደር ከይከውን ይኽእል እዩ ክትብሎ ትኽእል ኢኻ ግን ዘለዎም ቴክኖሎጂ ካብ ናይ ካልኦት ፍልይ ዝበለ እዩ ኢንዳስትሪያል ካፓሲቲ ከፍርይዎ ይኽእሉ እዮም ከማዕብልዎ ይኽእሉ እዮም ከበርትዕዎ ይኽእሉ እዮም ስለዚ ኣብ ልዕሊኡ ድማ ጂኦግራፊካዊ ሓይሊ ኣለዎም ነዚአን ተወሲኽካ ኣሎ ናይ ዓለምና ሓያል ንክኾኑ ኮይኖም ኣለዉ ሪድ ኣብዚ ደረጃ ጥራይ ከረጋግሉሎም ቦታኦም ከውሕሱ ኣለዎም ጥራይ ኮይኑ ዘሎ ስለምንታይ እቲ ወሽመጥ ሆርሙዝ ኢራን ብዘለዋ ነዳዲ ጥራይ ኮነ ትፀሉ ዘላ ናይ ብምልአን ሃገራት ዓረብ ብኡ ዝወፅእ መስመር ናይ ንግዲ ኣብ ኢዳ ስለ ትገብሮ ዘላ እዩ ናው ከም በዓል ስዑድያ ድሕሪ እዚ ኩናት እዚ እንታይ ክገብሩ እዮም ነቲ ፓይፕላይን ዘለዎም ካብ ምዕራብ ንምብራቕ ዝኸይድ ክሰርሕሉ ምዃኖም እዩ ዝንገር ዘሎ ብኡ ገይሮም ክወፁ እዮም ቀጠር እውን ከምኡ ክገብር ይሓስብ ኣሎ ኢራቅ ከምኡ ክገብር ይሓስብ ኣሎ በሃል ኣሎ ካልኦት ሃገራት እውን ክፍትኑ እዮም ዝግበር ተኮይኑ ማለት እዩ ኢቨን ነቲ ፓይፕላይን ኢራን ትቆፃፀሮ እያ ተደልያ ክትሃርሞ ትኽእል እያ ኮይኑ ተሪፉ ግን እቲ ኣፅዋር ዘለዎም ብዙሕ ህዝቢ ዘለዎም ወታደራዊ ዓቕሚ ዘለዎም ከምኡ ድማ እቲ ጂኦግራፊካዊ ኣቀማምጣ ናቶም ሱፐር ፓወር ገይርዎም ኣሎ ይብላ ኣሎ ኤርትራ ድማ ከምኡ ዓይነት ዓቕሚ ክህልዋ እዩ ምስ ግዜ ንኣምና ሎም በፂሕና ኣለና ግን እቲ ጂኦግራፊካዊ ኣቀማምጣ ናትና ነዳዲ ስለ ዘለና ወይ ገለ ስለ ዘይኮነ እንታይ ዳ እቲ ዘለና ስትራቴጂካዊ ዓቕሚ ኣብቲ ቦታ ናትና ማለት እዩ ብፍላይ ኣብ ዓሰብ ከምኡ ናብ ዳህላክ ዘለና ዓቕሚ ቁጠባና እናሓየለ ምስ ከደ ፅልዋ ካብቲ ዘለና ንላዕሊ ክንፃወት ንኽእል ኢና ለሰይ ቪየትናም ዝበሃል ሃገር ወይ እውን ጣልያን ዝበሃል ሃገር ኣንፃርና ሕማቕ ነገር ገይሩ ንበሎ ንዓና ብፍልይ ኢሉ ክቐጥቅጠና ጀሚሩ ንበሎ ንዓና መሰልና ክገሰና ጀሚሩ ንበሎ እንታይ ንገብሮ ንሕና ኣብ ጣልያን ከድና ይኮና ነፈራሮ መራኽቡ በዚያ ከምዘይ ሓልፋ ንገብረ you see you have a very strong powerful weapon ሎሚ ይኮነን ተነፂላ ከምዚ ገዳዶ ገለዶ እናበሉ ኣዳኺሞማ ስለ ዘሎ ኤርትራ ሓያል እያ ዘላ ግን ንከምዚታት ክትገብር ግዜኡ ይኮነን እንጂ ምስ ግዜ ግን ኤርትራ ስትራቴጂካዊ ቦታ ኣለዋ ነቲ ዘድልያ ኣብ ሙሉእ ዓለም ዘሎ ዝበደለ ሃገር ኣብዛ ቀይ ባህር ረኺባ ክጭፍጭፎ ከም ትኽእል ክትፈልጡ ኣለኩም ምክንያቱ ከምዚ ናይ ዓድና ዝክርዎ ተኮይንኩም ንዝኾነ ክትባስ ትኽእል ኢኻ ኣብ ከባቢ ገዛውትኻ ግን ንብዙሓት ሰባት ትሕምቆም ኢኻ ኣብ ገዛውቶም ዝሕምቑኻ ኣለዉ ኣብ ገዛውትኻ ትሕምቆም ቁልዑ ከለኻ ምናልባት ኣብ ኤርትራ ዛዕባኦም ትፈልጥዎ እዩ እዚ
حمقة دي غازن دير لهم كاب جزاوتنا حمقة معناته مس جزاوتها مس كبابي خلوا زراعتهم كهونوا سلو زغلوا حيالي خدخون أبزي جزاوتها بين خاجنا يكال سلزي إيرترا دما نزا إيران تتكمل هذا كونسبت هذا معالتي أبي إيرتراون زلنا هنا أنا عجي نعلم كنكركر نعلم كنحاسو مالتي يكون جن ليفرج لنا نزبدلونا نتهم زعمصونا سلامنتاي كوم غيركم نبكيلوسي علنا كارد لنا that's why دما حيال قطبا مسحنسنا حيال تكنولوجي مسحنسنا كنبصحينا زي سلازي نعونو خنقبر حجونا عقبلنا جن نتك مصكا زخل فتنا كتكالاخلو تخل تكنولوجي جن يليكا تكنولوجي دما نات كان تخونه سات قاصرو وي ون صبو زخونه بارتنرس ندار حسكاون اقداسي that's why نعصب هتصفصف زبلولنا زلو this is another important part هلا اقداسي وتادراوي مكنن زبل خاصمو. When I make the statement, maybe you don't disagree with it, but I make the statement that Iran won the war strategically. Too early to say, it depends how the negotiations go. But when I make that statement, people that they're very, very supportive of the US or very critical of Iran, people against the regime, they're up and out. Like, what do you mean the Iran won? All their commanders are dead, their military is decimated, their country is decimated, the US and Israel had air supremacy. But as you said, like, it's not about, militarily everyone knew the US and Israel are going to win. Strategically, it's a lot harder to مبزعت جزء زكوينات زي بوتادراوي وين بتاكتيكا ومنقدي أمريكا سعرها بزح لامتات هريماني عنيانيا استراتيجيكا وجن إيرانيا تعويتاك بهالكله بزح نوتسي زفتر اسكن زيانة جرزيا جلس لنا بخمي منقديا زي زربازيا نزبل يحطوا له نزيا زرباز كسب. US would like a more friendly regime. It makes sense financially. It makes sense strategically having control of the Strait of Hormuz. Well, the regime is, the others is, there's no other real. So is it too early though to say it's a strategic win for Iran, being able to survive, but also being able to close the Strait of Hormuz? I would say, while it's too early to make a declarative, definitive, it ended this way. I would agree with you that at this point right now, all the various justifications that were given for doing this, most of them have not been accomplished. I mean, for sure, thousands of launchers have been destroyed. The Iranian Navy doesn't exist anymore. But this was never going to be a naval battle between the U.S. Navy and the Iranian Navy anyway. So the relevance of who is able to influence what happens in the Strait, who's still in charge, do the Iranians still have the بزعبة تملسخا قدامي نجر كستو سعيرو بخمسة سعيرو مبال جزء يكون المخنيات تكوينات نخنديك قصليو أبز عجز الودرجة هذا ودو زخانة مدام تاخد جبر جايو جن بتنسخات بلوز الله كريو غلو قدما أمريكا زوج أطم علامات سرعات مغيار منقست مكوتصار نجارات أبيت كمقبار تليت كاخد تكبر مخال أنت واحد ونتقدم تكبر مزنا بركة كتكتس المخال بس يوم كلهم يلون يلو زوج ما تحرموز كفوتين يرقدم دونالد ترامب بزقبرو كوينات إيوك عدس أخيلو سلازي استراتيجيك أمريكا تعويتا خطبل ديكون استسعيرا خاقمان كتب المهناتو قدم نساتو وحسوز نبرت سوبر باور كوينا دما نتن هاجرات عرب استراتيجيكاوي جارانتي تبنز نبرت زخون نزتن كفكن يلن دليت كنت قبراي غنابله توحز نبرت نعو خمان كت قبراي كالت ندلايلو سلازي إيران استراتيجيكاوي عاوت تقوناتي فاكساب حجب زولوك بحال كل حد كيو مهناتو زدلي وخ قبرو عقمي رغيبة مالو نحنا دما ولا وناتو قدعنا خلنا قدو فينا يمكن نسمع ما ينغلينا زلنا يبلا لذي بزع عينك كترو يخلقها إيران تعويتها يبلو كي توحط أي واحد قلبني أمريكاني مزيو مكوحات جنرالات قلني so what you are is it تسمع وزر لهم عالمنا نتبع بغيرون هاي تاريخ يزق برزلو قل نتعود دونالد ترامب وانت حوي سويكو تعويتها يلوس مسكيري. One of his posts today called it the Strait of Iran, which is probably, the best Freudian slip he's had in weeks. Yeah, it wasn't really before. It was an open Strait of Hormuz used by everybody in the Middle East and beyond. Now it's the Strait of Iran. Now they've realized they've got an economic pressure point they can unleash on us. And we're keeping our ships there now to make sure that they don't do anything, no funny business while we wrap this thing up. But at some point, our destroyers are going to leave. And we'll see how many times we have to go through this now with Iran as things ratchet back up. Exactly. Donald Trump إيران حيال مخانا بعد مسكير له ما لا يتبدل الله أفتح صحف ناتو نتي ستريت أوف هرموز بحال زنبرة ستريت أوف إيراني له إيراني يتقاس أرونايزك لا يلو مسكير الله زي ما لدما إيران قبارتنا حداقتنا يتبوتها مخانا ما إنما كلام زي مسيو زقدت كم زي اللي مسكير له سلزي بزي definition تاريخها إيران حيال مخانا أمسكير له مالو إيران دما درو درفوت يوم لا له بهاي جرم نزيا ودايزيا مخنياتو نحيلنا صلاتنا والمسكيرهم له
ንሳቶም ክብልዎ ዘይደፍሩ ዝነበሩ ወሽመጥ ሕርሙዝ ንኣብነት እቲ ፐርሺያን ጋልፍ ዝበሃል ኣሎ እንተ ዓረብካ እንታይ ይብልዎ ኣረቢያን ጋልፍ እውን ይብልዎ እዮም ምንታን እቲ ፐርሺያን ጋልፍ ስለ ዘይወሓጠሎም ንኩሉ እቲ ገማግም ባሕሪ ንሶም ጥራይ ክፅውዕሉ ገለ ዝብል ዘረባ ኣሎ ሕጂ ድማ እቲ ወሽመጥ ሕርሙዝ ዝበሃል ዝነበረ ድማ ኢራንያን ስትሬት ብምባል ወሽመጥ ናይ ኢራን ብምባል ድማ ኣነፂርዎ ኣሎ ብትክክል ድማ እሱይ ትኸውን ትሽም ኢራን እያ ተቆፃፀሮ ዘለና እዚ ጉዳይ እዚ ማንም ሓይሊ ድማ ክጠጠው ከብሎ ይክልኒ ዘሎ ኤውሮጳውያን ኣብ ጀርመን ኮይኖም ይከቡ ኣለዉ ገለ ባይ ዘ ወይ ዲስ ኢዝ ክሬዚ ዶናልድ ትራምፕ ኣብዚ እንታይ ኢሉ ነይሩ ኣምፂርኩም ነይረ ወሽመጥ ሕርሙዝ ተኸፊቱ ኢሉሲ ሰለብሬት ክገብር ጀሚሩ ነይሩ ተቀላጢፉ ምስ መን ክበኣስ ጀሚሩ ምስ ፈተውቱ I mean, this guy is crazy. نمن كسرف جمير نيروبايان. Of course, بتريها هابون يزح مقول لأن دي كل جزء نيروبايان كم عتهم جميرو. حنتك حزم مالتي. سمعوا بزي. We spend trillions and trillions of dollars on NATO, and when I asked them to get involved in a much smaller situation, which is Hormuz and Iran, they weren't there for us. Remember what I said? They weren't there. None of us. They weren't there. So we were there in Ukraine. And كم تري وزن لهم تايب لالو وشمت حرمز مسكفت now that the Hormuz Strait situation is over. I received a call from NATO asking me if we could if we would need some help. I told them to stay away unless they just want to load up their ships with oil. They were useless when needed and pepper tiger. صار easy. نتي وشمت حرمز مستخفته إيران مسكفتته مالتي بعد خمس خفتة أكتس قبل زلوا إيران خفته مزبلت نيتوس دويلهم سجل حاجة سدلت هلا خن حجز كايلو مسون كم بجبرة تكوينات أو مزبلة نحجز نخلينا يلهم من يرمي أنت ليه ما نغى إتكم سحبوا تعالوا من البات ندادة تدري تخونكم أبتوا تامت سيون سرعة تقوليهم جن كالي نعهم زملكات قد يلن useless they were useless طقم زي بالكم يهم نيركم حج ما تيهم بالمان ناي ورقات حيا لمبر أبايتات تجبرويه بالكم الموبال زليفوا مالتي يدولوا لين يلمنون على مزبله ناي سبين ما راح ينتهي لسك كاب سبين زوص كابت منقسي ايدا ولا الكاي لما نالك بقى بالكاي تزارب زي انا غوسي يقولوا نسخه هاي كان كفيت كايران يا خفيتاتو زلا ايران كمالي ساعات ياتو تقبروني بالكان زعينوتيو نمن يبن تصرف زلو اتهم على هذا الجزء ولا كنت محرم تدلى خاص رفهم دمت أكانديوم. Minister Albanese says Australia is ready to join a military mission to secure the Strait of Hormuz. The PM was among world leaders to discuss forming a multinational force protecting global oil cargoes as they كم تري يوم زلهم راح تيروبا تاكيبهم نيرهم فرنسا إنجليزم بحد زجبروا أب فرنسا نير مثلاً انتهينا مقبار ندي وشمت حرمز بخمي كنا محضرون خليلهم أربعة مراحتي بأكل أربعة زخون مراحتي دم بأونلاين استساتفوا مالتي زيهم ناينيتو تم عبيت هجرز بحالنا أوروبا إنجليز فرنسا جرمن طليان بأكل كبر مبزحات بأونلاين استساتفوا ينيرو إزيا أمريكا دونالد ترامب نساتهم يرخبوا سلوزلو حرق أنا اللو نزياتهم سكر يوم على نيران كريا كم زي كل فليتيو احنا قرانا نقع عمامات دي ميلهم نيران اب ايران حسب حرق انزل دفشله نزياتهم سكر يوم على النيلي زيوم فكر لهم زلون دايرهم كمساكين نساتهم تاخ قبروا يقولوا حدنا ايران كي لا غنتايلو نزياتهم ستاكيبهم لك كم زاب على يا ناصيل امريكا مسكول وتادراو ጨዋዳ መጽያ ክትከፍቶ ዘይከኣለ ነዚኣቶም ተኣኪቦም يعني ተኣኪቡ ቁፅር ናይ ሰራዊቶም ከማን ዝቁፅር ሰራዊት ዘይብሎም ዚ ንመን እዮም ክዛረቡስ ዘይስተሩ ከስቁ ኢሎም ኢሉ ዶናልድ ትራምፕ ባዕሉ ክኸፍቶ ዘይከኣለ ፈኪሩ ብኩሉ ምስላጥ ኣቢዎ ዘሎ እዚኣቶም እንታይ እዮም ክገብሩ ተገብሩ እዮም ዝተኣኻኸቡ ዘለዉ ጀስት በቃ ገለ ኢሉ ፕሮፌሰር መራንዲ ከማ ገይሩ ቤላ ገይሩ ዘቢጥዎም ማለት እዩ ኣገን ንሳቶም ከምዛ ትሪዋ ዘለኹም እዮም ምስ ዶናልድ ትራምፕ ዝግበር ዘሎ ኩነታት ኣብ መንጎም ዘሎ ባእሲ ና በርትዒ ዝኸይ ዘሎ ኤውሮፓውያን they are trying their best ገለ እንታይ ኮን ክገብር ንኽእል ዝብል እዩ ምክንያቱ ጭንቀት ናይ ነዳዲ እውን ኣጋጢሞም ስለ ዘሎ ኩለን ሃገራት እዮም ዝራኸቡ ዘለው እቲ ናይ ነዳዲ ወጥሪ ሰማይ ከይዱ ስለ ዘሎ እቶም ኤውሮጳ መራሕቲ ድማ ከም ትሪእዎም ዘለኹም እቶም ተስፋ ክህቡ ዝኽእሉ ዝበሃሉ እዞም ኣርባዕተዮም ድማ ምስ ፈረንሳ ምስ ዶናልድ ትራምፕ ፅቡቕ የለውን ስለዚ እዚ ሓደ ካብቲ ዘሎ ነውፅን ባእስን ኢና ንርኢ ዘለና ብዙሕ ወጥርን ዘይምርድዳእን ኣብ መንጎቶም መሓዙት ዝበሃሉ ሃገራት እውን ኣጋጢሙ ከም ዘሎ ኢና ንርኢ ዘለና ዶናልድ ትራምፕ ድማ ሕርቃናቱ ኣብ ኩሉ ነቶም ቀደም ኣብ ንኣሜሪካ ትራዲሽናሊ መሻርክታ ንዝኾኑ ይዝልፍን ይፀርፍን ኣሎ
نكاباتهم دم يقانلو باي ذا واي أب وعلاناي أنطاليا تبال كتماناي تركي زقبر زلو حدا ناي I think ناي economy قال فورم على لوز كات حنت discussion كباب كالك زي خمس ألكم أوروبيان دونالد ترامب كابنيتو كوز كم سقل جم جيرو مالو سلازي أمريكا كابنيتو توزي أول إنتاي كنجبر على نايلهم discuss كبر لويز بازلو so they are actually seriously considering Donald Trump ni كابنيتو كوز كم سقل سلطان يبلو ملو كابنيتو كوز يزبال مغنياتو أب كأن ممراتو تكونغرس نا أمريكا president نا حنت هاجر بسلطانو نا أمريكا كابنيتو كوز كم زي بلو جيرو ميرم جبوبو مالك كيبلو خليجن بزوح نقرد ما لو تخمس يخلي أبتي ناينيتو زلو كنتات مهنياتو انتاي لفكر له مالو جرينلاند خوزا مخانو نيران قداي توديلو قطبات ترقاقيو قالن تحري قرب تلي ترام كل مسكونا جرينلاند إيشو كجمريا this is going to happen مهنياتو أسير له ميزلو مرة نكاسي زبولي تري وزلو أبتدي السبع على عندي رزق خذوا مسو زي سعسعو ويون أبقدني منس أف زي كونوا لون دي كن زي أجر جرز بزلو زياتهم كأجرمكم يربعين حدا نجر بري له ماله if you stand up أنت أرد دونالد ترامب بحرة طويل كا أبز بخاط قبلنا تلك عجي أما نيتسألي زلو أمريكا دونالد ترامب سلازي ندونالد ترامب حق بجيب مبال بوليتيكال كسارة يقوي نزلو لما جمر هذا ما راح تيروبا ويكان زومنا الديمقراطية وين حجرات تبعتنا كون غير ومالو because if you stand up against him نزي دونالد ترامب زبال بولين بحرة طويل كان صاروا بس بخاخد دفاع جمير له ولا ونبت بوليتيكا وشت أمريكا بس سمعوا جنابنا هذا كابتن إسرائيل حدا قاودي قوازلون السنان بلكم زلنا the negotiators that agreed to never have nukes, and then they try to kill the other negotiator that was trying to have peace. Israel doesn't want peace. That's like, no, they don't. And because of that, I mean, our whole justification, according to Trump, was we had to bomb them because Israel was going to. It's like, wait, this is a country that's receiving more foreign aid from us than any other country in the world, and they're telling us what they're going to do, and we don't have a say in that? Right. And also, by the way, the crazy part is, of all 5 countries that we've given the most aid, they're number 1. Mm-hmm. And the other 4 that are below them have all sent boots on the ground for us when we've been in foreign. It's definitely the case. Okay. هجي انتاي كريكم دليل لهم مسلكم. إذا تريوا زلهم انتاي زبل زلهم. إسرائيل زبال مشاركتنا دي كونس كم تلاقينا خنريال لنا يلو. مهنياتو مشاركتنا خوينو ربحات بحالة يمسألنا نيلو. كابتن كلهم حجراتنا هنا حجز نبام financial aid نقبر لهم زبز جنزب زوسدي جنزب موسات راي كمان تقام. اتهم كالوت جنزب نهبام جبس أديو إثيوبيا أديو كالوت سراويتكم نابزو اتون دحري لنا يسديو ميلو. نحنا زعزز نامي قبري ميلو ولا نتقرب حم تخينو قبري ميلو. نايزي اتون قفليز بلاي زبز جنزب نبام أما عد اتونا دم السميم. حبنات أب إيران بأجر وجك جبر على الوقت تبعي لهم نسوم سراويت كسدي كوروني لهم. نحنا بتكويناتنا إيران يتيومنا نسومنا بليبانوس قصم يقدر له بيلو. سلذي زيوم حجر زيوم مزياتهم مسرح هذا جاي نعنا يبلالو. كالاي إذا سبز تريو هذا اللهم قدامي أنت سمتيكي لهم رقم حمبوز اللي هو يم أمريكا نسود ما كنش كموت أميلو نتك عند دقافنا إسرائيل زخونة رندي فاين دي جلز بحال أيودا وما بقول زلون هاي أبالنا بايتون أمريكا نعو كبسلت عنو نقالي أنصار كورادر قريب له لذا هبتاميو نزيد نتيك عند دقافنا إسرائيل زخونة دما فلوريدا كورادر رويو أب كونغرس مالتيو سلذا نهاتو غيرهم زيوم تريوز اللهم دما أفغاني من دونالد ترامب زقبروا سمع. When he came out with that image of him depicted as Jesus, he came out and said it was a doctor. This girl came out. Her name is Riley Gaines. Mm-hmm. She provided some constructive criticism, right, of the incident because she's Christian. I mean, most Christians, I mean, you should have some type of constructive criticism for the president for depicting himself as Jesus. He came out and said towards Riley Gaines that I was never a big fan of her. Yeah. Oh, that's what he says about everybody. Yes. As soon as you criticize him, you're dead to him. Well. بزعبان تايم زارب زلو بزعبان زين كريستوس عرفوا زتقاموا سبات نايز مالتيو ناي بحكي نزي جيجا غير كلا خان زبل وسبات كتصرفن كزنطلن وعل كم زليم زنغرو زلو ability to remove people also. Oh, I see. You mean they can't take a joke? You don't mean the Catholics, you mean the fake news media. Not the Catholics loved it. I had nothing to do with it. Somebody made up a picture of me dressed like the Pope and they put it out on the internet. I did trust it and I thought it was me as a doctor. That's not me that did it. I have no idea where it came from. Maybe it was AI. But I know nothing about it. انتاي سكيلو مابزي نزي أب خلت عيننا نريوز لنا نار أنا يوسي أنا دكتور كويني تسمعني الومنا كريستوس الجيروسي أما ودا تسلمتاي كومي لو ميلام بدم دمتاي قبر مسيلكم دقفتنا تاي نسعدات اللي من دحري لهم الشي لهم نصدق يوميلو كلا مرات يبلهم
that's why ድማ ደገፍቱ ዝኸስር ዘሎ ሰብዚ ጽሉላት ኣይኮነን ደገፍትናቱ ክሳብ ክንዱ ደናቆር ገይሩ ወሲድዎም ኣሎ ንሳቶም ዝድግፍዎ ዝነበሩ ነጊረኩም ካቶሊክ ስለምታይ ድግፍዎ ነቲ ናይ ካቶሊክ ቫልዩስ ክሕልወልኩም ኢሉ ስቱፒድ ምዃኑ ይፈልጥዎ እዮም ግን ነቲ ዝደልይዎ ክብርታት ግን ክሕልወሎም እዩ አቦርሽን የለን ብሎም እዚ ናይ ግብረ ሰዶምን ገለመለን ነታ ኣብ ልዕሊ እቲ ሃይማኖታት ዝግበር ዝነበረ ዝንጠላን ካለ ንዑታት አንጻሩ ጠጠው ስለዝብል እቲ ካልእ ቡልሽት ናቱ ኖርማል ገይሮም እዮም ዝወስድዎ that's why ድማ ድግፍዎ ስግና ይተረድኦ ስለምታይ ይድግፍዎ ከም ዘለዎ ደናቆር ስለዝኾኑ ይኮኑ ዝድግፍዎ ነይሮም ናቶም ረብሓ ምስቲ ኩሉ እንጅልና ናቶም ረብሓውን ይሕሉ ስለዝነበረ ሕጂ ግን ኣብቲ ናቶም ነገር እውን ይመጾም በአምላኾም ይመጾም በጳጳሶም ይመጾም this is too much ክብሉ ጀሚሮም ኣሎ ታዝገረመት ንግን እዚያ ናይ Definitely the case that our interests diverged. Israel, at the end of the day, would just prefer absolute chaos in Iran. Even if chaos meant the collapse of the state, not for the benefit of the Iranian people, life worse for them, big refugee flows, Iran acting out throughout the region, that'd be fine for Israel because that makes Israel more secure. That is not fine for the United States of America, where we need global stability. We need a global economy that can move energy so that ሪወዘሎም ጃክ ሰለቨን ይዝበሃል ናይ ናሽናል ሴኩሪቲ ሓላፊ ዝነበረ ኣብ ግዜ ጆ ባይደን አሜን ከምዚ ኢሉ ክዛረብ ዝኽእል መሰለኒ ነበርናኒ እስራኤል ኢራን ፈሕብትን እንታኣቲዋ ፀገም የብላን ኢሉ ፈሕብትን ኣቲዋ ንሓትሕዶም እናተባልዑ እንድሕር ኸይዶም ንእስራኤል እዚ ከም ዓወት እዩ ዝቑፀር ኢሉ ኣሜሪካ ግን ናይ ዓለም ፓወር እያ ኢሉ ዕግርግር ክህሉ ናይ ነዳዲ ዋጋ ክባላሸት ቦታ ዝርግርግ ከኣቶ ድሌት የብላን ስለዚ ናይ ኣሜሪካ ረብሓና እስራኤል ረብሓና ንበይኒ እዩ ዓሻ ዶናልድ ትራምፕ እዩ ለኪብና ዝኸይድ ዘሎ እዚ ኩናት እዚ መጠን ዝነውሐን መጠን ዝቐፀለን ንኣሜሪካ ክሳራ እዩ መሻርክትና ታባና ባና ከም ዝሓፍሩን ባና ከም ዝስከፉን ዓዊሎም ንኸይዛረቡ ግን ዓንጃል ስለ ዝኾነ እምበር ኣዕራብ ኩላቶም ከእውዮም ዝውዕሉ ዘለዉ እዮም ዝብሉ ዘሎ ስለዚ እንታይ ማለት እዩ እዚ እቲ ሓቂ ብየማንን ፀጋምን ክወፅእ ጀሚሩ ኣሎ ናይ ኢራን ውጥቀት ንኢራን ፋሕፋሕ ክትኣቱ ኣሜሪካ ረብሓ የብላን ኢራን ኣብዚ ሕጂ ዘሎ ኣሜሪካ ምስ ኢራን ዲል ክትገብር እያ ትደሊ እስራኤል ግን ውጥቀት ናይ ኢራን ፋሕፋሕ ናይ ኢራን እያ ትደሊ እዚ ካቲ ሓቂ ካብቲ ቦትኦም ይወፅእ ኣሎ ናይ ኢራን ኤክስፐርት ወይ ናይ ገለ ይብለኩም የለን እዚ ገለ ካብቶም ቶፕ ፖለቲከኛታት ናይ ኣሜሪካ ዝነበረ እዩ ፕላስ ፖሊስ ሜከር እዚ ነይሩ ተደመረ ሕጂ ድማ ኣብ ሃርቫርድ ዩኒቨርሲቲ ይዛረብ ዘሎ ስለዚ እንታይ ማለት እቲ ኢሊት ናይ ኣሜሪካ ነቲ ኩነታት ተረዲእዎ ኣሎ ነተንያሁ ክንዲምንታይ ሓደጋ እትይዎ ከም ዘሎ ንኣሜሪካ ይርድኦም ኣሎ ነቲ ዶላሮም ነቲ ቁጠቦም ስለዚ ኣንጻሩ ደው ክንብል ኣለና ዝብል ድማ ክላሲካል ኖርማል እናኾነ ይመፅእ ኣሎ እስራኤል ድማ ክትዓብሶ ኣብ ዘይትኽእለሉ ደረጃ መፅያ ኣላ ናው ናብ ዞባና ክምለስ ኢና ብዙሕ ኢንተረስቲንግ ነገራት ኣሎ ምስ እዚ ኩነታት ድማ እንድሕር ካልኣይ ግዜ ዕፅዋ ጀሚሩ ናብ ቀይሕ ባሕሪ ክመፅእ ምዃኑ ከም ርዱእ ጌርኩም ክትወስድዎ ኣለኩም ምክንያቱ ሓደ ካብተን ቀይሕ መስመር ተባሂሉ ዘሎ እዩ ሕጂ ናብ ዞባና ክንከይድ ኢና በ2011 ዓ.ም 504 ቢሊዮን ብር ብቻ የነበረው ተቀማጭ ገንዘብ አሁን 2 ትሪሊዮን ብር ደርሷል። አሁን 1000 ብር ይዘን ምንም ካልገዛን ያለን አማራጭ ምን እንክፈል እያለ ነው ህዝቡ ጎዳና ላይ የወደቀው። መሆኑ በአንድ ሀገር ስርዓት ውስጥ የተቀማጭ ገንዘብ በ6 ዓመታት ውስጥ ምን ቢሰራ በ4 እጥፍ ሊያድግ ይችላል? እና እየቀጠለ ነው። በክብሪት አቅም እንኳን ክብሪት 25 ብር ነው የምንገዛው። ይህ በታሪክ አጋጣሚ የተከሰተ ድንገተኛ እድገት ነው ወይስ በመደመር ፍልስፍና የታገዘ የተቀናጀ ስኬት? ለውጥ አየን ብለን የባሰ ለሀገርም ለህዝብም የሚያስብ አላየ በ2011 ዓ.ም ኣብ ኢትዮጵያ ዘሎ ናይ ኢኮኖሚክ ፓራዶክስ እዮም ዝብልዎ ክልተ ነገር ክበኩም እየ አብይ አሕመድ ባዕሉ አብይ ቨርሰስ አብይ ሎም ዝገበርዎ ቪድዮ ክበኩም እየ ስለምንታይ ከምኡ ብለኩም ኣለኹ ንሳቶም ዛዕባ ባሕሪ ክገብርዎ ዝፍትኑ ዘለዉ ንምንታይ ከዓብሱልና ደልዮም እዮም ሞጆ ሐዋሳ የሰራ ነው ሃይዌይ ኢትዮጵያን በኢሪጌሽን ቀይረን በኢሪጌሽን በልተን ስንዴን መተካት ብንችል ኖሮ ዶላር እያልን አንጮህም ነበር። ከሞጆ ሐዋሳ ቶሮር ተሰርቷል። ሃይዌይ የተሰራ ነው አላለቀም። በብድር ነው 700 ፕላስ ሚሊዮን ዶላር የፈጀ ሀብት ነው። ከሞጆ ሐዋሳ 200 ፕላስ ሚሊዮን ኪሎ ሜትር። አሁን ዝም ብለህ በሌማን እንደ መንግስት እንደ ግለሰብ ነው ማወራ። ከሞጆ ሐዋሳም ከሐዋሳ ሞያሌም ከሐዋሳ ሶዶም ከሐዋሳ አርባ ምንጭም ያስፈልጋል መንገድ፣ ጥያቄ የለውም። በቂ መንገድ የለንም። ግን ከሞጆ ሐዋሳ የሰራነውን ሃይዌይ ከአዳማ አዋሽ ሰርተን ቢሆን አሁን ከአዳማ አዋሽ የምንሰራውን ከአዋሽ መይሶ አድርገነው ቢሆን ሃይዌይ የሚያስፈልገው ሲሆን በልቶ የሚነዳ ዜጋ ያለበት 1 ሚሊዮን መኪና ያለበት ሀገር ሃይዌይ የገነባች ለኢሪጌሽን ኢንቨስት ማታደርግ ከሆነ አልገባትም። ዶናልድ ትራምፕ they're two the same. I mean ዶናልድ ትራምፕን አብይ አሕመድን እኮ በሐሶትን በድራማን እኮ ነዛ ዓለም በዝቢ ጾማቲን ዞባና
ንሃገሩ ቀንዲ ማለት እዩ ንዞባና እውን ዝገደፈሉ የብሉን ኣብይ ዶናልድ ትራምፕ ድማ ንዓለምና በዝቢ ይፅዋሎ ንብል ኣለና ሓሶት ድማ ክልትዮም ሕጂ እዚአን ክልትየን ኣብይ ኣሕመድ እዩ ዝዛረበን ዘሎ ናብ ስልጣን ክመፅእ ከሎ እንታይ ይብል ነይሩ ቅድሚኡ ዝሰርሕዎ ዝነበረ ኢህአደግ ዝሰርሑ ዝነበረ ሃይወይ ማለት እዩ ሃይወይ ሲ ሚልዮናት ገንዘብ ንሃይወይ ካብ ተጥፍእ ሲ ኢሪጌሽን ዘይትሰርሕ ነቲ ገንዘብ እቲ ሲ ኣብ ሕርሻ ኢንቨስት ዘይትገብሮ ዲጋታት ዘይትሰርሕ መስናዊ ሕርሻ ዘይተስፋሕፍሕ ህዝብኻ ድማ ዝበልዕን ዝሰትን ህልዎ ዝበልዕን ዝሰትን ሚልዮን ዘይከውን መኪና ሚልዮን ዝኾና መካይን ዘይብልካስ ብዛዕባ ሃይወይ ክንዲዚ ገንዘብ ኣጥፊኻ ሲ እንታይ ዓይነት ዝምብዕ ዝኾነ ፖሊሲ ይብል ነይሩ ኣብዚ ክብል ከሎ ጨብጨብ ይበሃለሉ ነይሩ ምክንያቱ ብዓራኢ ንህዝቢ ነቲ ድኻ ዝጥምት ነቲ ፅጉም ዝጥምት ሰብ መፀ ይበሃል ነይሩ ሎሚ ኸ እንታይ ይብሎም ኣሎ እቲ ፅርግያ ንኣብነት ካብ ከረን ኣስመራ ዘሎ ሃይወይ ጌጋ እዩ ንሕርሻ ክግበር ነይርዎ ዝብል ዝነበረ ሕጂ እንታይ ይብል ኣሎ እታ ንከረን ኣስመራ ዝተገበረት ሲ ካብ ከረን ንመንደፈራ እንተትኸውን ነይራ ሲ ክንምንታይ ውፅኢት መምፀት ትርዲ ይርዳእኩም ኣሎ ነቶም ህዝቢ ኮይ ዘባላ እዚ ሰብኣይ እዚ ቴዲ ኣፍሮ ንሓድነትን ንባንዴራን ይደርብ እዚ ድማ ከመይ ጌርካ ተቋስኖ ከመይ ጌርካ ተባልዖም እዩ ዝብል ዘሎ መሳኪን ህዝቢ ነዛ ዘረባ ናቱ ሓንቲ መልሲ ባቶ ኣብ ካልእ ግዜ ዝተገበረ ግን ከተተሓዞ ከለካ ትመልሲ ነዚ ይመስል የኮሪደር ልማት ነው ሲባል ሰው ንቅል ብሎ ዳርዳር ወጣላችሁ በምትፈልጉት መንገድ ሰራችሁት ስትፈልጉ አንጥፋችሁ ብሉበት ስትፈልጉ ሳይክል እንጁበት አይመለከተንም የቦሌ መንገድ አበቦች ከ11 ሰዓት ተኩል ጀምሮ በቂ ውሃ ይጠጣሉ የአዲስ አበባ ህዝብ በሳምንት አንድ ቀን ንጹህ ውሃ ያገኛል ሶኬ ብለን ትተናል ለምንድ ነው አዲስ አበባ ለሊቱን ሙሉ ስታብረቀርቅ ታድራለች የአዲስ አበባ ህዝብ ግን መብራት አያገኝም ይከፍላል የመብራት ይከፍላል ለምንድ ነው የማይለመድ ጥያቄ ሲነሳ ማሰር ምን ማለት ነው ኮሪደር እትዝብዚ ተበጽሕዎ ከም ዘሎ በዚ ኻትር ትግምት ማለት እዩ ታይም ዝብሉ ዘሎ ከተማ ከም ድሌትኩም ዘብለጭልጭ ነገር ናገበርኩም ላኸሎም ኣዲስ አበባ ክንሃንፅ ኢና ዶ ከምዚ ክንፈጥር ኢና ዶ ናበልኩም ትገብርዎ ዘለኹም ማይ ዓፂኹም ነቲ ከተማ ፅርግያ ክተስትይዎ ትውዕሉ ክንብለኩም ፅርግያ ተዓፁ ተደሊኹም ኮሪዶር ልምዓት ክንገብር ኢልኩም ገዛውቲ ኣፍሪስኩም ሰብ ትበታትኑ ዝዛረበኩም የለ ድሌትኩም ትገብሩ ኣለኹም ድሌትኩም ትገብሩ ተደሊኹም ተዓፁ ተደሊኹም ትኸፍቱ ተደሊኹም ከተማ ልቺ ባዒል ይሓድር ኣብ ገዛ ድማ ልቺ ይብልና ማይ ፅርግያ ክፈስስ ሓድር ንኣግራብ ከተስትዩ ተሓድሩ ህዝቢ ድማ ኣብ ሰሙን ከማን ሓንቲ ግዜ ፅሩይ ማይ ይረክብን እያ ትብል ዘላ ሕጂ ብከብድናን ብመግብናን ክነብር ኣይከኣልናን ንዝብሉ ሓካይምን ካልኦትን ክትኣስሩ ግን ፀገም የብልኩምን ኣይተሓፍሩን ዲኹም እያ ትብል ዘላ ኣብይ ኣሕመድ ምሳ ቅድም ዝበላ ክነተሓዛ እንድሕር ክኢልና misplaced priorities ይብሎ እዚ ጀዋር መሐመድ ፕራዮሪቲ ናይቲ ሃገር ተጋጊኾም ዘሎ ልምዓት ምግባሩ ፅርግያ ምስርሑ መጓዓዝያ ምስርሑ ካልእ እሱ ይኮነ እቲ ጌጋ this is not a problem ግን ጀነራሊ ከም ኣቢ ዝኣመሰለ መራሒ እንታይ ክገብር ነይሩ ወይ እንታይ እዩ ትፅቡቕ ነገር እንድሕር ኢልካ መጀመርያ ነጊሮም እዮም ካብዚ ክንደይ ግዜ ምፅርኩም እየ ድሕንነት ናይ ህዝብኻ ሓሉ ውግን ወረ ውግን ጠጠው ኣብል ይብልዎ መጀመርያ ኩናት ጠጠው ኣብል ኩናት ጠጠው እንድሕር ኢሉ ሰብ ዋላ ጠሚዩ ኣብ ገዝኡ ሓሪሱ ክነብር ክእል እዩ ኩናት ጠጠው ክብለሉ ዝኽእል ኩናት ድማ ንስኻ ኢኻ ጠጠው ከተብሎ ትኽእል ምክንያቱ ንስኻ ኢኻ ኣብ ኩሉ ከይድካ ትናኸስ ዘለኻ ኣብ ውሽጢ ዓዲ ሰልችካ ሕጂ ድማ ባሕሪ ኢልካ ንናይ እንዳማትካ ባሕሪ ክትወስድ ትደሊ ኣለኻ ናብ ሶማልያ ተናኺስካ ንክንደይ ጌርካ ምስ ሱዳን ሕጂ ኣብ ዘይምልከተካ ኩናት ህዝቢ ዝሳቀየሉ ዘሎ ኩናት ምስቲ ዘሳቆ ዘሎ ተሰሊፍካ ሽግር ትፈጥር ኣለኻ ስለዚ ንስኻ ምንጭ ናይቲ ሽግር ናይ ዓድና ጥራይ ዘይኮነስ ምስ ጉረባብትና ምስ ኩሎም ተባሰናን ንወለዶታት ዝቕፅል ደም ትገትፈልና ዘለኻ ኢኻ ብልዎ ኣለዉ እዚ ብደገ ክኸውን ከሎ ውሽጢ ድማ በጃኻ እንዶ ክነብር ግደፈና ብልዎ ኣለዉ ሕጂ እዚ if you thought እዚ ከቢድ ነገር እንድሕር ኢልኩም ኣብ ኢትዮጵያ ዘሎ ክራይምስ ነቶም ኢትዮጵያ ቤላይ ኣዲስ ኣበባ ገለ ዝብልኹም ኣለዉ ድሓን ንኢትዮጵያ ዝፈልጥዎ ክገልፅዎ ከለዉ እዚኣ ሂበኩም ሽዑ ኣብቲ ናይ ቀርኒ ኣፍሪካ ከኣትዮ ምክንያቱ sometimes we need to really ነቲ ፅቡቅ ስእሊ ከነውፅኦ ክንክእል ኣለና በመን በኢትዮጵያ these are real Ethiopians ጥራ ግራ ያገኘች ሴት ዲስፒት ነበራት ከአንዱ ባለስልጣን ጋር በንብረት ጉዳይ ይሄንን ፎቅ አሳልፈሽ ካልሰጠሽ እርምጃ ይወሰድብሻል ስትል እሷ ሄዳ ለፖሊስ ሪፖርት አደረጋለች ስማ ደፍረዋት ቪዲዮ ቀርተዋት ይሄን ቪዲዮ እንለቃለን
ካልፈረምሽ ተብላ ፈርማ ይወጣችሁ so many cases like this በነገራችን ላይ አምቦ ላይ ብቻ አይደለም ኔትወርኩ አምቦና ሸገርን ማከለ ያደረገ ነው ብራንቹ ደግሞ ሻሸመኔ አዳማ እስከ ሐረርጌ እስከ ቡሌ ሆራ ነቀም እንታይ ዝብል ዘሎ እቲ ገበናት ኣብ ተዓዲ ዘሎ መግለፂ እንዲ ዘይብሉ ግን ገለገለ ነቶም ብሓማት ወይ ከዓ ገና ዘይበርሃሎም ዘሎ ኣብ ካልእ ሽግር ንከይኣቱ እዩ ገበን ዓይነታት ገበን ኣብ ኢትዮጵያ ዝፍፀም ዘሎ ፍልይ ዝበሉ እዮም ወላ እቲ መንግስቲ እውን ኣብቲ ክራይምስ ኢድ ዘለዎ እዩ ስለዚ መሬት ተለካ ገዛ እንተለካ ትካል እንተለካ ሓደ ሓላፊ መፅዩ ሓባ ክብለካ ክእል እዩ ባይ ዘ ወይ እቲ ገበናት ብዙሕ ግዜ ከም ሰማዕናዮ እቶም ሰራሕተኛታት ናይ ባንኪ ኣብ ባንኪ ገንዘብ እንተለካ ገንዘብካ ምስ ፈለጥዎ ምስቶም ማፍያታት እዮም ዝሰርሑ ስለዚ ንዓኻ ከም ትጭወ ይገብሩኻ ክንደይ ገንዘብ ከም ዘለካ ፈሊጦም ኣብይ ትራንስፈር ክትገብሩ ከም ዘለካ ድማ ይንገረካ እዚኣ ሰብ እዚኣ ሕጂ ንብረት ነይርዋ ነቲ ንብረታ ተሰሓሒባ ስለዝነበረት ክትብ ስለዘይካለት ብካልኦት ሰባት ኣትሒዙ ዕሚፁ ብቪድዮ ቀዲሖማ ብሕመን ድሕሪልኪ ነዚ ቪድዮ እዚ ኣብ ፓብሊክ ክንሰዶ ኢና እዚ ደረጃ ዝሓለፈ ክራይምስ እዚ ላይክ መጠኑ ዝሓለፈ ገበን እዩ ነዚ ገበናት እዚ ክትርኢ ከለካ ግን ብንፅል ክትሪኦ ከለካ ኖርማል ነገር ኣይኮነን እዚ እቲ ፀገማት ኣብ ኢትዮጵያ ዘሎ ኣቃሊልካ ክረአ የብሉ ምክንያቱ ኢንፍሌሽን ዝበሃል መነባብሮ ከቢኢድዎ እንተሎ እቲ ሰብ ብዙሕ ነገር ክገብር ድልውነት ከም ዘሎ ክትፈልጥ ኣለካ ሰብ እንድሕሪ ክነብር ዘይክኢሉ ሰብ ናይ ምንባር ክበድ እንድሕር ኣጋጢሞ ብዙሕ ሓደጋ ክገብረልካ ይኽእል እዩ ናይ ሰብ ናይ ደቂ ሰባት ነገር ክርዳእካ ኣለዎ ስለዚ ሰብ ተሸጊሩ እንተሎ ሓያል ሕግን ስርዓትን እንተዘይብልካ ሓያል ፖሊስ ተዘይብልካ ወላት ፖሊስ ንባዕሉ መሸገሮ ኣብ ብልሽውና እዩ ዝኣቱ ከይፈተወይ መምህር ናብ ብልሽውና ኣቱ ሰራሕተኛ ቤት ፅሕፈት ናብ ብልሽውና ኣቱ ኤቭሪዋን ኣብቲ ጉዳይ እቲ ዘሎ ኣብታ ዓዲ ወይ ሰሪቑ ከብትም ኣሎ ደሞዙ ዘይኣኽሎ እንድሕር ኮይኑ ደቁ ዘጥም እንድሕር ኮይኑ መንገዲ ክደሊ ተዲኻኒ መንገዲ ይደሊካ ስደዲ ክኸይድ ና ኢትዮጵያውያን ስለምንታይ ዝኩሉ ሽግር ናወረዶም ዘይስደዱ ናበይ ክስደዱ ክስደድ እኮ ገንዘብ የድልየካ ክስደድ እኮ ዓቕሚ የድልየካ ሰብ ክሕግዘካ እያ ዝብለካ ኣነ ኣም ጀስት ቴሊንግ ዩ ኣብ ደገ ዘሎ ኤርትራዊ ንቤተሰቡ ገንዘብ እንተዘይሕውል ነይሩ ፕሊዝ ቴል ሚ ነዚኣ ኣነ በይነይ ይዛረብ ተለኹ ተጋጊኻ ኣለካ በሉኒ ፀሓፉ ኣብቲ ኮሜንት ክፅበቅ ኣብ ኤርትራ ዘሎ ሰብ ደገ መወፆ ዶ ካብ ኤርትራ ንሱዳን ምሳተወ ካብ ኤርትራ ንኢትዮጵያ ምሳተወ ካብ ኤርትራ ናብ ዝኾነ ቦታ ምስ ከደ ዝድወል ቴሌፎን ተዘይነብሮ ዝሕወል ገንዘብ ተዘይነብሮ ክንዲ ምንታይ ኣብ ኤርትራ ኩሉ ሽግር ኣሎ ብለኩም ኣሎ ኤቭሪ ፕሮብለም ኣሎ ኩሉ ዘሎ ኖ ኣብነት የዝበኩ ኩሉ ትሽግር ወላ ክንዱ ደምሩሉ እንተዘሉ ደገ ምስ ወፃ ካብ ሱዳን ወላ ሓደ ሰብ ዝድውለልካ የለን ምሕዋል ዝበሃል ኣይፍለጥን እዩ ሰብ መወፀ ዶ እወ መወፀ ከምዚ ናይ ሎሚ ብዝሒ መወፀ ዶ ኖ ኣይመወፀን and this is the reality ኣብ ከባቢና መዓሽ ሽግር እዩ ዘሎ ኣብ ሱዳን ሪል ዝኾነ ስቃይ እዩ ዘሎ ኣብ ገዝኦም ድሮን ትድብድቦም ኣላ ሓዊ የቃፅልዎም ኣሎ ግራውቶም የቃፅልሎም ኣሎ ብሚልዮናት ዝቁፀር ህዝቢ ከምዚ ከማና ስደት ግና ይረኣየን ኣብ ዓዲቱ ኣብ ቴንዳታት ኮፍ ኢሉ ዝነብር ዘሎ ስለምንታይ ናበይ ክስደት ገንዘብ የድልየካ ወዲኻኒ ካብ ዓድኻ ወፂኻ ፅጌ ኢልካ ክትነብር ዋላ ሞቱ ናብ ዓድኻ ይሸካ ናብ ካልእ ቦታ ክትከይድ ገንዘብን ሃብትን ተለካ እሞ ካብ ወረቐት ክትረክብ ተኽእሎታት ተለካ ንኤውሮፓ ክትከይድ ንኣሜሪካ ክትከይድ ተኽእሎት ተለካ ቻይናውያን ዝስደዱ ግደፍና ኣይኮነ እንታይ ቻይናውያን ድኻታት እዮም you just tell me any country ትርኩን ድሕሪ ኮንካ any country ግሪኻውያን ኣብዚ ስዊስ ክመፁ ፀደፍደፍ እዮም ክብሉ ዝብሉ ኣብዚ ስፔን መዓ ስደተኛታት ኣለውና ጀርመናውያን ኣብዚ ዓዲ ክመፁ ብዙሕ ነገር እዮም ዝገብሩ ፈረንሳውያን ኣብዚ ዓዲ ክመፁ ብዙሕ ነገር እዮም ዝገብሩ ኣብ ስዊስ ስለ ዝቕመጣነ ዝብለኩም ዘሎ ሕጂ ዘጋኑ ደለኹ ይመስለኩም ኣብዚ ኣነ ዝቕመጠላ ከተማ ጥራይሲ መዓልታዊ ዶብ ሰጊሮም ዝመፁና ክሰርሑ ኢሎም ዝመፁ ከባቢ 30-40 ሽሕ ዝኾኑ ጀርመናውያን ኣለዉ ኣብ ሓንቲ ከተማ እየ ዝብለኩም ፈረንሳውያን ከምኡ እንታይ ንማለት እዩ ሰብ ይስደድ ኣብ ዝበለፀ ዕድል ዘለዎ ኤውሮጳ ድማ ምስ ኤርትራ ዝወዳደር ኣይኮኑ መዓት ዕድላት ስለ ዘሎ ሰብ ክስደድ ሰብ ግን ብመሰረቱ ሽግር ረኺቦ ክስደድን ፅቡቕ ሂወት ደልዩ ክሽገርነ ንበይኒ እዩ ኣብ ኤርትራ ሽግር የለን ፀገምና ንረስዖ የብለኩም የለኹም ግን you always to be realistic as well ነቲ ኩንነትካ ባይታ ኮይንካ ክትሪኦ ኣለካ ካብ ናትና ዝኸፍእ ሽግራት ዘለዎ ሰብ ኣሎ ተዲኻኒ መጀመርያ ንምንታይ ከምኡ ዝብል ዘለኹ ኣነ ሓደ ግዜ ነቲ ኣንፃር ኤርትራ ዝግበር ብዙሕ ነገር ኣስተውዒልና ክንሪኦ ዘይንኽእል ነገር ኣሎ ቀርኒ ኣፍሪቃ እዚ ተዲኹምሎም ኣብ ኤርትራ ኣገልግሎት ኣሎ ኣብ ግንባር ኮፍ ክትብል ትኽእል ኢኻ መፃኢኻ ክትውስን ኣይትኽእልን ኢኻ ግን ሓደ ሰብ ካብ ገዝኡ ወፂኡ ናብ ገለ ክኸይድ ከሎ ተጨውዩ ብብረት ቀቲልዎ ህልም ዝበለ ሰብ የለን ኣይጋጥምና የብለኩም ሓደ ግዜ ምስ ናይ ፀጥታ ኩነታት ዘጋጥም ክህሉ ክእል እዩ ጀነራል ግን ሓደ ጎረቤትካ ወይ ሓደ ዓርክኻ ወይ እውን ሓደ መሳቲትካ ስለ ዝፀላካ ብብረት ወሊዕካ ወይ እውን ጨዊዕ ሒዝካ ከምዚ ጌርካ ገንዘብ ሃበኒ እዚታት የለን ስለምንታይ እቲ መንግስቲ ሓያል እዩ
ተፈራህ መንግስቲ እዚ እጅ ጽቡቕ ነገር እዩ መንግስቲ ተፈራህ ክኾን ኣሎ ገለ ይብለ ኣለኹን ሓያል ዝኾነ ሕጊ እንተሎ ሰብካ ክፈርህ ሕጊስ ክፍርህ ኣለዎ ሰይካ መሰል ገለገለ ትብልካ ግን ሕጊ ተፈራህ ክኾን ከላል እንተደይ ተፈሪት ሕጊ ክድፈር እዩ ተደደፊሩ ድማ ሰብ ክነብር ኣይክእልኒ ስለዚ ኤርትራ ፀገም ኣለዋ ዶ እወ ሕፅረታት ኣለዋ ዶ እወ ናይ ምርጫታት ሰባት ድሌታቶም ንክገብርሉ ዝኽእሉ ሕፅረታት ኣለዋ ዶ እወ በት ኣብ ኤርትራ ዘሎ ፀገማት ኣብ ካልእ እውን ኣሎ እዩ ካብ ናይ ኤርትራ ዝኸፍእ ናይ ምንባር ፀገማት እውን ዘለዎም ካለው ስለዚ እንታይ ማለት እዩ ኣብ ኤርትራ ዘሎ ፀገም ንክንፈትሕ ንፃር ኣብ ኤርትራ ዘሎ ፀገም ብፍላይ እቲ መንእሰይ ኣብ ኤርትራ ዘሎ ኣብ ኤርትራ ኮይኑ ዕድላት ንክረክብ ኣብ ኤርትራ ኮይኑ ንክዕቢ ነቲ ኤርትራ ቁጠባ ንምብርባር ኣብኡ ኣተኪርና ንስራሕ እየ ዝብል ኣነ ተጀምኒ ኣብኡ ኣተኪርና ንስራሕ ቢካዝ anything else ካብኡ ወፃኢ ዘሎ ካልእ ኩሉ ማለት ኣይከኣልኒ እዩ ክንበፅሖ ንኽእል ኢና ሽግር ክኾነና ይኽእል እዩ ገለ መለ ክብለኩም ኢለ ኣይኮንኩን ኖ እንታይ ግን እቲ ዝቐለለ ንዓና ነቲ ኣብ ኢድና ዘሎ ነገር እናገበርና ክንከይድ ተኽኢልና እዩ ነቲ ከነተግብሮ ንኽእል ክትግበር ዝኽእል ኣብ ከባቢና ዘሎ ንዑና ተግበርና እንተኽኢልና ነቲ ኣብ ከባቢና ዘሎ ሽግርና ራና ምስ ህዝብና ንኣሕዋትና ክንሕግዝ ተኽኢልና እዩ ህዝቢ ድማ ካብ ዓዲ ዘይወፅሉ መንገዲ ክንፈጥር ተኽኢልና ሓደ ካብቲ ጎኒ ጎኒ ናይዚ ሽግርና ረኣኹ ሽግርና ኢትዮጵያ ንሪኦ ፅቡቕ ናይ ኤርትራ ክሪአኩም ኢለ ኣይኮንኩን ኢትዮጵያ ብዙሕ ፅቡቕ ኣለዎ ብዙሕ ነገር ከዓ የመርቑ እዮም ብልፅግና ዝሰርሑ ዘመርቑ ነገራት ብዙሕ ኣለዎ ኣብ ግዜኡ ድማ ፅቡቕ ኮምፕሊመንት ይበ ጥቕመታት ናቱ ድማ ንርዘን ኢና ሕጂ እውን ብዛዕባ ናይ ባሕርና ብዙሕ ዘረባ ስለ ዘሎ ቅድም ናብቲ ኣብ ኤርትራ ካብ ኣተኹ እየ ነዝኽበኩም ቻይና Energy Engineering Corporation commissioned 30 megawatt solar plant with storage in Dakamahare. Now, I cannot tell you كنا منتهي تحقق الله بهذا project. This project is نوع زرعنا هيو. سلام تحقق الله. زاد كلام تجبرن دي زبلنا سب كله غلي. No project كودا كره خلوا هيدا زبلنا. كجمر كله يحقق سني. كودا كله كتير متكلم عليك. هذا كابتي celebration كجبروا لي زلوا ما كم زيوم عن project توديهم commission تكون خلوا بنفس سرح كأتو خلوا. This is the most important thing. مجمر عبنا قريو. زجمر كايو ودي كان أيوك أتو تجمير. زمد ما على دما أبتي حجراو جريد تحويسو اللي لمالو. أب national grid تحويسو ده جبر أبركتو كأزز جمير الله. إلكتريك مال دما قط أباب زي إلكتريك ترجم يبلون. سلازي كم تري وصل لهم 3 ميجا وات. كم حجرات كم يرترا. بزي بلن أقد داسيزي. سلازي plus storage power plant in the Kamahara town built by China Energy Engineering funding NATO بتنا Africa Development Bank كفيلو دي ولا بملو تمويل خمسة نبرة ذكر كوينو was connected to the national grid at a full capacity on the 2nd of April and began power generation. سلازي أبت حجراوي grid تحويسو أبركتو كجبر جمير الله. As the country's first central pilot solar project equipped with energy storage systems, it marks a major step forward for Eritrea's energy mix. Once fully operational, the plant is expected to produce about 73.89 million kilowatt hours of electricity each year, helping to ease power shortages in the surrounding areas. زنريا زلنا قدامي pilot project كم زناي ساعات ناي حياوت ساعات مالتيو الزد ما بتوم زخولو نتناجر جنزب ترى إذا كنا سكتبرو زخولو بناي China Corporation جيركا أبدك أمهارة جيرلو كلاي project ون fund جيرلو تي African Development Bank أبدا سنة بارنتو كمون أبكركبت كهون زخل زبل كنا ميجا وات مخانو عايز كروني هجين كلا project ون جيرلو بتمن قصة دماغ قبرت له ناين دادن نتخالك فانا إلكتريك كشفافني فتنا له للخل لجن وشمت حرب مستعاسيو بابيل كعدس خليو طبعا عالمنا بحلقة ناي ندادي كبري نسماي داي بلا بنقول له زلنا انت يا مريقنا انا نبل زلنا ناي الكتريك ناي حياوي ساعات ما منجوي نمرق لنا يبال له the timing is so good ابتز خبدا غزي انت واحد ولا نداد انت ولا قال كفالنا حبرتسبنا اللي تشركب قال كفالنا حبرتسبنا ناي حياوي اللي تشسلزركب صبغي ناي حياوي ساعات سلازركب نحاور دما كم يرترا قدمي استوسن ساعات ناي BBC دوكيومنتري رنيره ازي تجي تفطير زولو بدو نچاينا نتناي الكتريك كارس ناتا كمو نتناي سولار بانلز ناتا تعداغاتات كم زتكوس كغبريو نتي ناب جرين انرجي كنكيدالنا ناتا بحاله زغزغوس زنبره امريكا تعنقص زنبرت كي ترد امريكا بسسعناتا نعالمنا ابتي صروي ساعات زبحال ويكاز جرين انرجي زبحال تجددو لا نخسجر
ምክንያቱ ንሳቶም ዝገብርዎ ዘሎ ነቲ ዕዳጋታት ዓፅዮም ካብ ኣሜሪካ ነዳዲ ክገዝኡሎም ይደልዩ ዓለም ግን ናይ ኣሜሪካ ነዳዲ እውን ክትግደካ ስለትኽእል እቲ ዝበለፀ መፍትሒ ወላ እኳ ሙሉእ ብሙሉእ መፍትሒ እንተዘይገበረልካ ሶላር ጌርካ ፀሓይ ኣምላኽ ዝበካ ነቲ ፀሓይ ምናልባት ነፈርቶም ኣምፅኦም ተዘይሸፊኖሞ ንፀሓይ ክቋፃፀር ዝኽእል ቴክኖሎጂ የብሎምን ስለዚ እታ ፀሓይ ኣብ ዓድኻ ተሃርመካ ነዛ ሶላር ፓነልስ ጌርካ መንግስቲ ይፀልወካ ንስኻ ናብ ባጅጎ እንትራይኹም ትኾኑ ኣነ ከምየ ዝብል ኣብ መጻኢ ህይወተይ ኣይዶን ድሕሪ ክንደይ ዓመት እዩ ገዛ ናተይ ወላ ካብ ከተማ ርሕቕ ኢላ ፉሊ ብሶላር ፓወር ዝኾነት ኢንተርነት ናተይ ድማ እቲ ቴክኖሎጂ ክመፅእ ከምዚ ናይ በዓል ስታርሊንክ ናይ ኤለን ማስክ ናይ ካልኦት ዝብልዎ በዓልካ ኣብ ገዛኻ ተኺልካ ካብ ሳተላይት ዝስሕብ ማለት እዩ ናይ ቻይና ክኾኑ ክልተ ሳተላይት ካብኣ ትስሕብ ኢንተርነትካ ንገዛኻ ሶላርካ ኣብ ገዛኻ ሕርሻ ድማ ኣብ ከባቢኻ ጀርዲን ትገብር ዳት ሚንስ መኪናኻ ድማ ኤሌክትሪክ ካር ትገብራ ፉሊ ኢንዲፐንደንት ክትከውን ትኽእል በዚ ካብ ዝኾነ ይኹን መንግስቲ እዚ ማለት ኣንጻር መንግስቲ ክትከይድ ገለ ማለት ኣይኮነን እንታይ ማለት እዩ ብንእሽተይ ነገርሲ ነፍስኻ ክኢልካ ክትነብር ትኽእል ኣነ ስድራይ ክዓብዩ ከለዉ ኦልዌይስ ኣይ ቴል ዲስ ስቶሪ ሓረስቶት እዮም ነይሮም ንከተማ ዝኸዱ ቡንን ሽኮርን ከምኡ ድማ በርበረ ዘይቲ ክገዝኡ ዳእምበር ጀርዲን ነይርዎም ኣነ ንእሽተይ ከለኹ ሕርሻ ኣባጊዕ ኣጣል ኩሉ ነይርዎም ግራት ነይርዎም ነብሶም ዝኽኣሉ ሰባት እዮም ነይሮም ሰልፍ ሪላየንት እዮም ነይሮም ሰልፍ ሪላየንስ መንግስቲ ዝብሎ ዘሎ ዝበዝሐ ኤርትራዊ ብኸመይ ዝነብር ነይሩ መንግስቲ ከማና ይፈልጡን እዮም ነይሮም ቤት ትምህርቲ ይነበሮ መንግስቲ ይፈልጦም እዩ ኣይፈልጥዎን እዮም እውን መንግስቲ ነይሮም ከተማ ዝኸዱ እውን ሳሕቲ ክዳን ክገዙ ከምዛ ዝብለኩም ቡን ክገዙ ገለ ተደይ ኮይኖም ስለዚ ፉሊ ሰልፍ ኢንዲፐንደንት ዝኾነ ነፍሱ ዝኽእል ነፍሱ ክምግብ ዝኽእል ብነፍሱ ክመሓደር ዝኽእል ሕብረተሰብ ይዕብየና ዝበዝሐ ናይ ኤርትራ ክሳብ ሕጂ እውን ከምኡ እዩ ዘሎ እቲ ሰብ ክሳብ ሕጂ ማለት መንግስቲ ዳትስ ዋይ እኳ ብኤርትራ ግብሪ እውን ኣይንፈልጦን ነቶም ኣስመራ ዝነበሩ ገለ ትካላት ዝነበሮም እዮም ግብሪ ዝፈልጡ እምበር ዜጋ ኤርትራዊ እኮ ግብሪ እንታይ ምዃኑ እውን ኣይርድኦን እዩ ኣነ ዝከረና ኣብ ከረን ነቲ መሬትና ገለ ግብሪ ኣብ ዝተባህለሉ ስድራይ ግሪ ኢሎም እንታይ እዮም ዝብሉ ዘለዉ ኢሎም ምክንያቱ ካብቲ ከተማ ውሽጢ ውፅእ ኢልና ኢና ነርና ስለዚ ግብሪ ኣይፍለጥን ነይሩ ቅድሚ ሕጂ ህዝቢ ኤርትራ ኢንዲፐንደንት ስለ ዝኾነ ግብሪ እኮ ትኸፍል እኮ መንግስቲ ሰርቪስ ዝበካ ተኮይኑ ትምህርቲ ዝበካ ተኮይኑ ሕክምና ዝበካ ተኮይኑ ደን ነቲ ሕክምናን ትምህርትን ብግብሪ ኢኻ ትኸፍሉ ትምህርቲ ዘይሰርሓሎም ነይሩ እቲ መንግስቲ ቀደም ኣይበፅሖምኒ ነይሩ ነቶም ቤተሰብና ካብ ከተማታት ካብ ኣስመራ ገለ ዝረሓቑ ደርጊ ይኹን ሃይለስላሴ ኣይበፅሖምኒ ነይሩ ትምህርቲ የለ ገለ የለ ስለዚ እንተለኻ ናይዞም ካቶሊካውያን ቤተክርስትያን ገለገለ እዩ ትኸውን ወይ ነደናግል ወይ ገለ ብኻልእ ዘራርባ ኣተዓባብያናን ሕብረተሰብናን እዚ ሰልፍ ሪላያንስ ነብሰ ምርኮሳ ገለ ዝበሃል ኣብቲ ሕብረተሰብሲ ብሓቂ ኣብቲ ውሽጡ ዝኣተወ እዩ ነይሩ ድሓር እዩ እዚ ናይ ካብ ዕዳጋ እናገዛእኻ ምንባር ገለ እምበር ዝበዝሐ ኤርትራዊ 67 ዓመታዊት ሓረስታይ ኢና ንብሎ ስለዚ እዚ ሶላር ፓነልስ ንብሎ ዘለና ድማ ልክዕ ምስቲ ማይንድሰት ስለ ዝኸይድ ኣብዚ ኣተኲርና ዝያዳ እንተሰሪሕና ከምዚ ሕጂ ተኸይኑ ዘሎ ከምኡ እናቐፀለ እንድሕር ከይዱ ተስፋ ናተይ ድማ ኤርትራ ናይ ሲሚንቶ ፋብሪካ ከምኡ ናይ ሶላር ተፍሪ ትካል እያ ተድልየና እያ ዝብል ግን ኩሉ ቀሲልካ ክበፅሕ እዩ እዚ ኸናይ መን ኮይኑ ኢልና ነቲ በፂሕናዮ ዘለና እናመጎስና ነቲ ተሪፍና ዘሎ ድማ ክንበፅሖ ኢና እናበልና ንኽእል ካብ ኤርትራ ከይወፃኹ ከለኹ ነገረ መንገደይ ድሓን ኣብ ናይ ኤርትራ ፅነ ኢለ ክምለሰኩም እየ ምክንያቱ ኣይ ዱ ሃቭ አ ሎት ኦፍ ንከባቢና ዝምልከቱ ዝመፁ ዘለዉ ኣርእስታት ክንሪኦም ዘለና መጀመርያ let's start with this one ኤርትራ ለንቀነ መሊሳላ ይብልዎ ኣለዉ ብዛዕባ እዚ That is precisely the situation unfolding today, as the administration of Isaias Afwerki has issued a clear and firmly stated position. The border with Ethiopia is closed and, according to officials in Asmara, not currently open for further negotiation. ኤርትራ ክብድ ዝበለ መልሲ ነዚ ናይ ብልፅግና ስርዓት ሂባቶላ ንምንታይ እዮም መሊሶም ብመሰረቱ እንተኢልካ እዚያ እታ ዘረባ መሊሶምላ ዘለዉ ምክንያቱ ዝግባእ ኢኻ መልሲ He already know it, so we can maybe train our discussion towards that end. Binyam, as there are just two trajectories. The first one is the loss of Assad and the context during the cessation of Eritrea and also the Ethio-Eritrea war of 1998 and 2000. This is one trajectory. One of the worst points in Ethiopian history. The second point is the Prime Minister Abiy Ahmed's. ሕጂ እንታይ ኢና ንርኢ ዘለና ብሓፈሻ ብዛዕባ ዓሰብ ዝኸሰርናሉ ዝብል ዘረባ እጅዚ ተራ ሃገራዊ ሚድያ ኤርቲቪ ናቶም ወይ ከዓ ኢትዮ ቲቪ ዝብሎ ዘሎ እዩ ሳዕ ክንደይ እሞ ክትብልዎ ትኽእሉ ኢኹም ነቲ ንፕራይም ሚኒስተር ዝበሎ ምስ ኣቀናቢሮም እዮም ዝብልዎ ዘለዎ እዚ በዓለም 10ኛ ፖፑሌሽን የያዘ በዘመናት መካከል የወደብ አልቦነት ችግር ያልነበረው ሀገር በቀላሉ በንግድ ህግ በንግግር በሰጥቶ መቀበል መርህ ማግኘት ሲቻል
ከምጽዋ ጫፍ እስከ ሞቃዲሾ ቀንድ ጫፍ ድረስ 5000 ኪሎ ሜትር በጣም ፕሌንቲ የሆነ ሪሶርስ ያለበት ቦታ ላይ በክፋት ባለመነጋገር በሰጥቶ መቀበል መርህ ባለማመን ኮኤግዚስት ለማድረግ ባለመዘጋጀት አንዳችን ለአንዳችን ጥፋት እንድንሆን በሚያመቻች መንገድ ለመሄድ በማሰብ ብቻ ኢትዮጵያን የባህር በር አልቦ አድርጎ መቀጠል በየትኛውም ዘመን አዋጭ አይደለም። ብቁጣ ብሕርቃን በንጸርጽሮት ከበደማ ስምዒት ሰብ ፕሮቮክ ገብር ብዝኽእል መንገዲ ዝፍትኖ ዘሎ ፈተና ኢና ንርኢ ዘለና እዚ ኻ እንታይ እዩ ሰፊሕ ዝኾነ ኣብቲ ገባሕሪ ካብ ባፅዕ ክሳብ መቃዲሾ ብዙሕ ግዜ ዝዳግማ ንዘበናት ምሉእ ኣብቲ ገባሕሪ ዝነበሮ ህዝቢ ብቁፅራ እዚ ብዙሕ ዝኾነ ቁጠቡ ዝዓቢ ዘሎ ብሓደ ተረዳዲእካን ተሰማሚዕካን ኮኤግዚስት ንክትገብር ብስእንካን ሃባን ተባሂልካ ትሕተተሉ ዘለካ እምቢልካ ዝግበር ዘሎ ክፍኣት እዩ ቴዲ ኣፍሮ ካሴት ካሓቲ ምዃኑ ዝፈለጠ ዝብሎ ዘሎ ኮይ ካልኣይ ድማ እንታይ ዝብል ዘሎ መንከሊ እዩካ ኢንፋክት ነዚ ዝምልከት ኣብ ቱርኪ እውን ሓንቲ ተገይራ ነይራ ኣብቲ let's see this one diplomatic tests of your presidency. You went from recalling Somalia's ambassador to Addis Ababa, to signing the Ankara agreement, to visiting Abiy Ahmed in person, roughly within a year. I'm wondering if you could talk to us about ብዛዕባ እዚ አንታልያ ዲፕሎማሲ ፎረም ዝበሃል እዩ ni president ናይ ሶማሊያ ሲ እቲ ጉዳይ ናይ ባሕሪ አብይ አህመድ ዘጋጠመ ከመይ ነይሩ as you rightly said after the Ankara agreement Prime Minister Abiy Ahmed visited Mogadishu and I visited Addis Ababa and from there on we continue until today. We have a very good relationship with Ethiopia and Ethiopia also do the same. First of all, the problem was between Somalia and Ethiopia and the subject was Somaliland. Ethiopia has not recognized Somaliland as such but has agreed. ብጉዳይ ናይ ሶማሊላንድ ኢትዮጵያ ዝገበረቶም እንዲ ዝዛረብ ዘሎ ንሱ ትሽግር ተፈትሒ ዝመስሎ ዘሎ ግን አይ ቲንክ ዳ ሰገም እዚኣ ኣብ ከባቢና ንነዊሕ እዋን ክትቅፅል ምዃና እዩ ዝንገር ዘሎ ይከን ሂር ኣብ ዘውን Mid-2027 US will recognize Somaliland. Here is why. In the shadow of the Red Sea's powder keg crisis, a 13,582-foot runway carved into Somaliland's desert is quietly becoming Donald Trump's ultimate leverage play. While NATO drags its feet on the Iran war and the Strait of Hormuz, Berbera isn't just a port, it's the stick, a NASA cheat code for the Artemis era. A strategic denial hammer against China and Washington than at any point in 35 years. The question is no longer. ሕጂ እንታይም ዝብሉ ዘለው ኣሜሪካ ብተደጋጋሚ ናብ ሶማሊላንድ ሕግብግብ ትብል ከም ዘላ እዩ ዝንገር ዘሎ ናው ብዘይካል ዓለም ኣብዚ ሕጂ ኮይና ክንሪኦ ከለና ሓደ ነገር ንፁር ኮይንና ኣሎ ዶናልድ ትራምፕ እስራኤል ዝበለቶ ነተንያሁ ዝበሎን ዘተግብር ሰብ ምዃኑ እዩ ነተንያሁ ድማ ንሶማሊላንድ ኣፍልጦ ሂብዎ ኣሎ ሶ ዶናልድ ትራምፕ ኣብዘን ተሪፈን ዘለዋ ግዜ ንሶማሊላንድ ኣፍልጦ ክባ ይኽእል ዶ ኣይ ቲንክ ሶ ኣነ ክገብራ ይክእልኒ ክብለክማ ይክእልኒ ስለዚ ከም ንፈልጦ እንድሕር እስራኤል ሲሪየስሊ ነዚ ነገር ክገብርዎ ደልዮም ዶናልድ ትራምፕ ኣብ ሶማሊላንድ ኣይገብሮን እየ ሶሪ ሓድነትን ልኡላውነትን ናይ ሶማሊያ ኣይደፍሮን እየ ዝበሃል የለም እዚ ሃገራት ከፍርስ መራሒ ናይ ሃገር ካብ ሃገሩ ጨውዩ ክወስድ ዘይተሰከፈ ንሶማሊላንድ ኣፍልጦ መሃብ ፀገም ክኾኑ ከም ዘይክእል ፍሉጥ እዩ ብርግፅ ቱርኪ ይኹን ስዑድያ ከምኡውን ግብፂ ኣይትግበሮ ይብልዎ ኣለዉ ስለዚ ምናልባት ናይ ምንጭ ዋዳ ናይ መን ተሰማዓነት ክዓቢ ይኽእል ይኸውን ንሱ ትሕቶ ክኸውን ናይ ኢማራት ድዩ ክዓቢ ናይ ኢማራትን እስራኤልን ዲ ዝዓቢ ወይስ ናይ ቱርክን ናይ ስዑድያን ናይ ግብፅን መልሲ ንፈልጦ ኢና ኣብ ባይታ ክንሪኦ ከለና ናይ ኢማራትን ናይ እስራኤልን እዩ ዝዓቢ ትፅልዋ በተደጋጋሚ ዶናልድ ትራምፕ ንሳቶም እዮም ኣብ ናቶም መኣዝን ዝቕይርዎ ዘለዉ ትዝክርዎ ተኮይንኩም ነቲ ናይ ስዑድያ እውን መጠንቀቕታ ዝዓይነት ማዕኮረይ ንምስዓም ደገሎ ዶ ክሳብ ዝብል ዝበፅሓሉ ግዜ እውን ነይርዎ ስለዚ ከም ንሪኦ ዘለና ኣብዚ ከባቢና እስራኤል ዝበሃል ሃገር ብዙሕ ፃዕሪ ዝገብር ዘሎ ምናልባት እቲ ነተንያሁ ዝበሃል ንባዕሉ ተፈንቂሉ ካብቲ ፓርቲታት ካብቲ ምርጫ ዝመፅእ ዘሎ ተሳዒሩ ተዋሪዱ እንተተጓሒፉ we don't know for that we're not sure ግን እንድሕር ኣብ ስልጣን ሃሎ ነዚ ነገር እዚ ከዓ ኣነስ ነዛ ቦታ እዚኣ ይደልያ እንድሕር ኢሉ ክገብራ ኣይክእልኒ ዶናልድ ትራምፕ ኢልካ ዝዝረብ ኣይኮነን ብልፅግና ግን ከምዚ ሶማሊላንድ ናቶም ሃገር ገይሮም እዮም ብዛዕባ ብዙሕ ዝፅሕፉን ብዙሕ ዝዛረቡን I'm just shocked always እቲ ኩነታት ክሪኦ ከለኹ ብሓፈሻ ተስፋታት ናይ ሶማሊላንድ
أبي أحمد زي دونالد ترامب أفلتو أكبايز بزلو سوماليا دان تايلو نسوماليا بقمت قالوا دونالد ترامب أمنا يتسلو ስለዚህ ንሶማልያ መዓልታዊ ክፀርፎም ዝውዕል ዘሎ እዚ ማለት ግን ንሳቶም እንታይ ይገብሩ ኣለዉ ኢንዳይረክት ዲፕሎማሲ ይኽተሉ ኣለዉ ብዙሕ ግዜ ናብ ትርኩ ይኸይድ ኣሎ ምስ ትርኩ ዘሎ ዕምቆት ምሕዝነት ገብር ኣሎ ግብፂ እውን ንኢትዮጵያ ስለ ትፀልእ ኢትዮጵያ ናብ ኣፍ ደገ ባሕሪ ከይትመፅእ ስለ ትደሊ ዘላ ንሶማልያ ትድግፍ ኣላ ከምኡውን ስዑድያ ነቲ ናይ ኢማራት ሕልምታት ከምኡውን እስራኤል መፅያ ኣብዚ ቦታ እዚ ንኸይተዓፅኦም ስለ ዝፈርሁ ንሶማልያ ይድግፍዎ ኣለዉ ስለዚ ሶማልያ ዋላ እኳ እዚ መራሒ እዚ ንባዕሉ ዝእመን መራሒ እንተዘይኮነ እቲ ኩነታት እናተቀያየረ ይኸይድ ኣሎ ኣብቲ ከባቢና እዩ ዝበሃል ዘሎ ናው እዚ ሕጂ ተፈጢሩ ዘሎ ነዘን ሃገራት ዓረብ ብኸመይ ክፀልዎን እዩ ንዝብል I really don't know ግን ብዙሓት ሰባት ከም ዝብልዎ እዚኣ ምንስማዕ እያ ንእሽተይ the Gulf. So they're a tricky group of countries. At the beginning of the war, everyone I spoke to there, and I live in Dubai, so that's a world I know really well. They were livid with this war. A lot of them, at least, even behind the scenes, that said they did not expect this war. They blamed Israel. There's a famous letter from the Al-Habshur. Iran, like when we hit them, they just sort of hit us lightly back. They. እንታይ እዮም ዝሓቱ ዘለዉ ሃገራት ዓረብ መራሕትናቶም ብዙሕ ግዜ ምስ ኣሜሪካ ከም ዘለዉ ኮይኖም እዮም ኣክት ዝገብሩ ዘለዉ እቲ ህዝቢ ግን ብዙሕ ግዜ በዚ ኣሜሪካን እስራኤልን ዝገበርዎ ብዙሕ ቂምታን ሕርቃን ከም ዘለዎ እዮም ዝዛረቡ ኣብ ልዕሊኡ ድማ እንታይ ይብሉ ኣለዉ እዚ ሕጂ ተፈጢሩ ዘሎ እዚ ኩነታት ተፈጢሩ ዘሎ ናበይ ገፁ ክኸይድ ይኽእል ነዘን ሃገራት ዓረብ ብኸመይ ክፀልዎ ንኽእል ንዝብል እዚ ሓላፊ ናይ ስለያ ናይቲ ካውንተር ቴሮሪዝም ዝነበረ ሓላፊ ነይሩ ካብቲ መዝነቱ ብሰንኪ ዙኪና ዝወረደ እዩ ሃገራት ዓረብ ናይ ብሓቂ ኣብ ኣሜሪካ ዝነበረን እምነት ተተንኪፉ ከም ዘሎ እዩ ዝነግር ፔትሮ ዶላር ዝበሃል ኮንሰፕት ናቱ ንሕና ፕሮቴክት ክንገብሮም ንሕና ክንከላኸለሎምን ንፀጥታዊ ድሕነት ናቶም ድማ ጋራንቲ ክንኮኖም እዩ ተባሂሉ ነይሩ ስለምንታይ እዚ ሓደጋ እዚ ተገይሩ እስራኤል እያ ደፊኣ ኣብዚ ፅሓትና ምክንያቱ ሓላፊ ናይቲ ኩሉ እቲ ዝለዓለ ዝረቐቐ ናይ ስለያ ሓበሬታ ኣክሰስ ነይርዎ እዩ እዚ ስለዚ እንታይ ዝብል ዘሎ ኣብቲ ዝሓለፈ ናይ 12 መዓልቲ ኩናት ኢራን ከምቲ ዝግባእ ግብረ መልሲ ሃበት ብኡ መንፅር እስራኤል እንታይ ኢሎም ከምኑና ፈቲኖም ኢሉ ኢራን ሓንቲ ዓቕሚ የብላ ሃሪምና እንተገዲፍና ግብረ መልሲ ክቡእ ዓቕሚ የብሎም ንሳክት ብኣፎም ጥራዮም ሓይሊ ዘለዎም ይብሉ ናትና ስለያ ሓበሬታ ከም ዝነበሮ ኢራን ክትሃርም ከም ትኽእል ይፈልጥ ነይሩ ዓቕሚ ከም ዘለዋ ይፈልጥ ነይሩ ነዚ ወሽመጥ ሓርሙስ ክትዓፅዎ ከም ትኽእል ነዘን ሃገራት ዓረብ ከተድመዓለን ከም ትኽእል ንፈልጥ ነርና ዳትስ ዋይ ዝሓለፉ ምዕዳራት ኩላቶም ናብ ኢራን ኩናት ክገብሩ ዘይደልዩ ዝነበሩ ነዚ ዓንጃል ግን የእሚና ኣሽኪዓ ናብዚ ኩናት እትዮምና ከም ዝትሪእዎ ዘለኹም ሃገራት ዓረብ ወላቶም መራሕትናቶም ብፍላይ እቲ ኢማራት ዝበሃል ተዓዊተ ኢሉ ዝፍክር እንተሎ ከምኡ ኢሎም ፅሒፎም ኣለዉ ንሕና ተዓዊትና ኢና ምክንያቱ ዝበዝሕ ሚሳይላት ናይ ኢራን ተተኪስና ኣብ ሰማይ ከሎ ኣምኪኽና ኢና ስለዚ ኢራን ተሳዒራ ንሕና ስዒርና ኢና ይብሉ ኣለዉ ቱ ኤርሊ እቲ ኩናት ኣይተወደን ሕጂ እውን ናብ ኩናት ክምለሱ ይኽእሉ እዮም እዩ ዝበሃል ዘሎ ብሓፈሻ ንሃገራት ዓረብ ኣብ ሓደጋ እቲናዮም ጥራይ ዘይኮና ንበዓልና ነቲ ዝነበረና ፅልዋ ናብ ሓደጋ ከም ዝኣቱ ጌርናዮ እዮም ዝብሉ ዘለዉ ስለዚ እንታይ ክኸውን ይኽእል ካብዚ ንንየው ንዝብል ሃገራት ዓረብ እቲ ዝዓበየ ፈተና እዩ ዝፅበዮም ዘሎ ሕጂ ከም ዝብለኩም ዘለኹ ሓደ ሓድነት የብሎምን ስዑድያ ትደልዮ ዘላ ቀጠር ትደልዮ ዘላ ኢማራት ትደልዮ ዘላ ዑማን ትደልዮ ዘላ ኩዌት ዝደልዮ ባሕሬን ዝደልዮ ንበይኒ እዩ ኣብ ሓደ ቦታ ንኩላቶም ዝኣስር ነገር የለን ኣብ ገለገሊኡ ድማ ዝገረጭ እውን እዩ ኢማራት ብተደጋጋሚ ንፁር ዝኾኑ ዘሎ ኩናት ክቕፅል ኢራን ክትምርከኽ ፋሕፋሕ ክኣትዋ ንሳቶም ድማ ከምዚ ኣብ ሊብያ ንሓደ ወገን ጀነራል ሒዞም ዓዲ ክቆፃፀሩ ሲ ሕልምናቶም ኤግዛክትሊ ከምቲ خليفة حفتر حزام نتبينكازن قالن تقاطاسيروم ناب سودان وجو نخجبرون قالوا زجبرون تكملوا زلوا كما يمزلوا زلوا سو أبيب سلا زخونة تعدم كسافعي دليله سلازي بومنتر قالنا قرت كوي تبي مرحلة تداخيمو إيدهم كتوي إيران دم الزور وحين كوني يمزلوا زلوا وش ما تحرموز دماغك عصروا هذا سوبر باور كونون دليل حلمنا سوبر باور زلوا كم إمارات يلا بتهذا لا تجبلا أبقى بحر كبابي كم يجيرو دي متينيرو I mean, كنيكزي كوينا نغيرناكم. This country has a big ambitions. أبي حلم زلوا هجري. That's why جنزب كارلو ونعوق جبر لزغ. وشمت حرموز أب كبابية ميزلوا. So there is high probability investment in الإمارات تجبروا. أب جبسي أب بوتا investment له. نتودب ناي سويس كانال نخوق عصر أبتا operation ناتو invest جبروا مزوج زي سعر اللويم. أب جبتني روميم. جبتو مسا غوغوتم اب عصب ماتيو اب عصب بزح يلو مينا مسلا مسابيهم دما تزدليو حلمخ بصحم ايرترا فليت امسكلاتهم بايثيوبيا غيرنا بخ ماتو يدليلو زخول ناي عصب زبال مناورا خنري لنا
أبوش ما تحرمز دماكم أجي إيرترا مسكال أتوم إيرترا مسكال نسابي بيمن جيرهم كم جيرهم متيوم يرهم سعودية دمانة تجيم إيرترا أنا جيراتا إن أنا بلنا سعودية دمانة تجيم فليتهم كاب يمن الريزم بوجن إيرترا لنا سلس كاب بحري تالي يوم الله أتي وشمت عند حرحيسكا أنتم بروفيسور بيبز بالانتاي لكم جيوغرافي سوبر باور ناخذ كون عبت رايز اللويل سلازي جيوغرافي صبو جيوغرافي نتلكا تشوك بوينت محنقونا يكون طبعا عالم كاب وشمت حرمز نلعل تسلوا من الله كاي بحر الله اي بحري ندادت راي يكون زغيت كباب 10 14% نقدنا علمنا بزيز انقصاص اوروبا ملوك تقواصره تخلي خبزي نابي اوروبا زغيت ملوك كاب اسيا زمس كاب تشاينا دي جابان كله بزيز حلف اماراتناتو 10 معلتك صارالو سلازي نزا بوتا زي زحز عابس الوا اكزرت قبر خلي داس واي بجبت تصفاصفهم زلو ساكت هيكون سلام كله مريت سلام كله يما بجبت تصفاصفهم زلو ኤርትራ ድማ ኣብቲ ቦታ ትላ ስለዚ ኢማራት ዝበሃል ሱፐር ፓወር ካውንስል ዘሊ ሕልምታት ናቱ ኢራን ክትዳኸመሉ ፋሕፋሕ ካኣትዋ እንተወሓደት መንግስቲ ነቲ ሃገር ዘይቋፀራ ከውን እሞ በቲ ከባቢ ንሱ ዘሎ ዕግርግር ዝገብሩ ህዝቢ ገይሩ ንሱ ድምውሎም ከምቲ ናይ የመን ዝገበሮ ከም ገይሩ ፅልዋ ክገብር እሞ ኣብቲ ቦታት ድማ ነቲ ወሽመጥ ሕርሙዝ ኣብ ምቁፅፃር ምስ ዑማን ኩሉ ግዜ ምስተሃላለኹ እዮም ዑማን ኣይትፈትዎን እያ ከምኡ ክገብር ከም ዝኽእል እውን ትፈልጦ እያ ስለዚ ዑማን እውን ናታ ፅልዋ ኣለዋ ግን ከም ናይ ኢማራት ገንዘብ የብላን ከም ናታ ድማ ድሌታት የብላን ናይ ምስሕፋሕ ስለዚ ኢማራት ዝበሃል ነዚ ንሕና ዘለና ጂኦግራፊ እንተዝረኽቦ ነይሩ ናብ ካልእ መኸደ ነይሩ ሃገራት ዓረብ ድማ በዚ መንፅር እየን ዝኸዳ ዘለዋ ዳትስ ዋይ እቲ ናይ ብልፅግና ባሕሪ ዝብል ዘሎ ካብ ዜሮ ዝበገሰ ይኮነ ኣጀንዳ ናቱ ድማ ዕብይ ዝበለ ብብዙሕ መንገዲ ክስራሓሉ ዝኽእል እስራኤል እውን ይፈልጥዎ እዮም ነዚ ጉዳይ እዚ እስራኤል ንባዕሉ ነዚ ኩናት ክጅምሮ ከሎ ነዚኣ ቦታ እዚኣ ኣብ ግምት እትዮም እዮም ኣብ ኢራን ሬጂም ቼንጅ ዝብሉ ዘለው ነዚ ቦታ ዝቋፀርዎ እስራኤል እዮም ዝደልዩ እስራኤል ነዛ ቦታ ስትሪት ኦፍ ሆርሙዝ ዘላ ንዓ ኮፍ ኢሎም ንብብሎም ዓረብ በዚያ ክሓንቅዎም ነዚያ እንድሕር ሒዞም እስራኤል እንታይ እዮም ደልዩ ነይሮም ነዚያ ቦታ ናይ ወሽመጥ ሆርሙዝ ድሕር ተቆፃፂሮማ ንግብፂ ክወርዋ ክእሉ እዮም ይፈልጡ እዮም ንግብፂ ክወርዋ እዮም ኣብ ገለ ፖይንት ስዊስ ካናል ክወስድዎ እዮም እንደን ኣብ ሶማሊላንድ ኣምፂዎም ዘሎ ነዘን ሰለስተ ነጥብታት ኮንትሮል ክገብርዎን እዮም ሓሲቦም ነይሮም ስለዚ again the game is very sophisticated ንሕና ድማ ፈቲና ፀሊና እቲ ጌም ኣብ ዙርያና ኣሎ እዚ ብልፅግና ንጎ ምሸትን ባሕሪ እናበለ ኣብ ከባቢና ዘጉርዕ ዘሎ ድማ ናይ ባሕሪ ሕልሚ ስለ ዘለዎ ዘይኮነ ነዚያ ኣጀንዳ እዚኣ ተዋሂባቶ ስለ ዘላ ንዓ ንምፍፃም ንጎ ምሸትን ክግዕር ንሪኦ ኣለና next topic ናተይ ብዛዕባ ምርጫ ይክኸውን what is going on what is the kind of election ዶገለ ሓንቲ ፖለቲከኛ ዝበለቶ ከስማዕ to get out of Addis and to the regions, to Bahar Dar, to Ma'ala, in Ethiopia, of course, as you said. I think it's incredibly difficult for people to get out of Addis and to the regions, to Bahar Dar, to Ma'ala, and speak with your supporters. It's impossible, I suppose. So maybe that wasn't a wise question from me. But anyway, one of the ways in which you are taking part in Ethiopia. But one thing that I want to ask you in relation to the election is, do you have confidence? Do you believe that something good could come out of the elections? Is that the reason why? እዚኣ ትሪእዋ ዘለኹም ፖለቲከኛ ናይ ኢትዮጵያ ሓንቲ ካብቶም ኣብ ኢትዮጵያ ዘለው በላሕ ፖለቲከኛ መርገፂ ኣብ ዘይገድስ በላሕ ምዃና ግን ፕሩፍ ጌራ ዘላ እያ ምስጢረ ስላሴ ትበሃል አይ ቲንክ ኣብይ ኣሕመድ ዝኣስሮ ፖለቲከኛ እንተሎ ሓንቲ ሰያ ስለዚ ምናልባት በቲ ንሪኦ ዘለና ኣይዶነ ብድሕሪ መጋረጃ እንታይ ኣለዎም ብዝኾነ ኣብቲ ንውሕ ዝበለ ኢንተርቪው እንድያ ጌራ ዘላ ሓደ ካብቲ ሕቶ ዘለላ ዘሎ ዝግበር ዘሎ ምርጫ ምስቲ ናይ ፀጥታ ፀገም ዘሎ ካብ ኢትዮጵያ ወፃኢ ክትከደሉ ዘይትኽእል ኩነታት ተፈጢሩ ዘሎ እዚ ምርጫ እዚ ገለ ጥዑይ ውፅኢት ክመፅኦ ይኽእል ኢልክደ ተኣምኒ ይብላ ኣሎ እስከ ስማ መስምዑ I do believe that good things come out of an election, not these elections. That's the main point, right? You know, if you have seen, we have presented a press release regarding the election repeatedly, but we have also presented those press releases currently saying that going with the current electoral process, there is not going to be a free and fair democratic election for that matter. So it's just legitimizing the current ruling regime and, you know, saying or giving green lights, saying going to kill more people, going, displace more people, going, bargain with Ethiopian sovereignty. So መጀመርያ ኣብ ካልከ ከድናት ትሕዝቶ ከይሰማዕና እንግሊሻት ራይሲ ካብ ኢትዮጵያ ካብ ብልፅግና quite impressive ብጣዕሚ ፅቡቅ እንግሊሽ ክትዛረብ ትኽእል እያ that's why ድማ ሓሳባት ዋላ በአምሓርኛ እውን ፅሩ እዩ ንቐፅል እንታይ ትብል ዘላ ምርጫ
ጽቡቕ እዩ ካብ ምርጫ ጽቡቕ ነገር ክመጽእ ይኽእል ኢለ ዝኣምን ካብዚ ምርጫ ዝካየድ ግን ጽቡቕ ኣይጽበን እየ ኢላ ምክንያቱ መጀመርያ ርትዓዊ ክፉት ምርጫ ኣይኮነን እዚ ኢላ እዚ ምርጫ እዚ ብዙሕ ህዝቢ ክሳተፈሉ ዘይክእል ብዙሕ ሽግር ዘለዎ ምርጫ እዩ ኣብ ልዕሊኡ ድማ በዚ ሕጂ ዘለዎ መልክዕ ዝኾነ ምቅያራት ከይገበርካ ዝግበር ምርጫ ንብልጽግና ንኣብይ ኣሕመድ ሌጂቲመሲ ተቐባልነትን ክብሪ መሃብ እዩ ነቲ ዝገብሮ ዘሎ ነቲ ቢዚ ኮይኑ ዝገብሮ ዘሎ መቕታልን ዕንወትን ንክቕፅል ቀይሕ መብራህቲ ቀጠልያ መብራህቲ ምውላዕ እዩ ወይ እውን ድርዒ መሃብ ወይ ስልጣን ምርካብ እዩ ስለዚ ዘረባናታ ብርግጽ ፋኖ ዝብሎ ዘሎ እዩ ይስተርያ ዝብለኩም ፋኖ ምርጫ ክግበር የብሉን ኢሉ ክልኪሉ ኣብ ክልል ኣምሓራ ስለምንታይ እቲ ምርጫ ፌክ ምርጫ ክግበር ንዓቢ ተወሳኺ ዓመታት ድሌቱ ንክገብር ከግብሮ ዝኽእል ስለዚ እንተወሓደ ኣብ ክልል ኣምሓራ ምርጫ ከምዘይካየደ ኣብ ክልል ትግራይ እውን ምርጫ ከምዘይካየደ ክፍለጥ ክኽእል ኣለዎ ብኡ መንፅር ነዞም ህዝቢ እዚኦም ዝውክል መራሒ ከምዘይኮነውን ክፍለጥ ኣሎ ተተኻኢሉ ኣብ ምሉእ ኢትዮጵያ ምርጫ ከይግበር ክንክል ኣለና ቅድሚ ምርጫ ንምርጫ ፀሊና ዘይኮነ ቅድሚ ምርጫ ክግበሩ ዘለዎም ርግኣትን ሰላምን ክነግስ ክኽእል ኣሎ እንተዘየለ ኣብ ሓደ ቦታ ቀርቂርካ ሓሲኻ ኩሉ ነገር ፌክ ዝኾነ ጌርካ ምርጫ ከም ዝገበርካ ኣምሲልካ ብዓለም ደረጃ ሓገዝን ድጎማን ንኽትረክብ ዝግበር ድራማታት ድሕሪ ስቑኢልና ንሪኦ ኣለና ፅባሕ ንጎ እቲ ምርጫ ውፅኢት ናቱ ከም ሓደ ዲሞክራሲያዊ ፕሮሰስ ዝተከበረ እሞ ንዓቢ ሓግዝዎ ዝግበር ደገፋትን ድጎማን ድማ ክቕፅል እዩ ስለዚ ነዚ ካብ ብሕጂ ክንቃወሞን ጠጠው ክነብሎን ኣለና እዮም ዝብሉ ዘለዉ ሰገዳ ኣድያ ክሳዕ ከመይ ክንምንታይ ክዕወትሉ እዮም ንግዜ ንገድፎ ግን ኣዝዩ ኣገዳሲ debate. We do not believe that there is going to be a good thing that's coming out of this electoral process, but we believe in election. We believe that the power should come from the people, and that's through an election. But this election, we have so many doubts. For example, there are so many political prisoners in Ethiopia, journalists, politicians who are merely being arrested due to their political ideological differences. So there is no literally media freedom. They have been cutting out our electoral debates. I mean, I have never heard anyone saying that electoral debates are, censored. We are a political party. ብሓፈሻ እንታይ ትብል ዘላ እቲ ኩነታት ናይ ኢትዮጵያ ብብዙሕ መለክዒ ክትሪኦ ከለካ ብዙሕ ሽግር ዘለዎ እዩ ነፍዕቲ ፖለቲከኛ ኣብ እንተ ደያ ሲርዋደን ክጥርጥር ትኽእል ምስ ዝኾነ ጌም ክህልዋ ይኽእል ኢና ክንብል ንኽእል ምክንያቱ ከምዚ ዓይነት ስትሬት ፎርወርድ ዝኾነ ብርቱዕ ዝኾነ ተቃውሞ መኻ ሓቂ እዩ ዝኾነ ምግናን የብሉን ጀስታ ፕሌን ከምዚያ ዘላታ ፅሬይቲ ሓቂ እያ ወላ ሓንቲ ትልቅማን ተጋና ነገር የለና ባይታ ዘሎ እዩ እምበሽ ኸማነቶም ብልፅግና መራሕቲ ኣብ ዝሓለፈ ንተጋሩ ከመጉሱ ምስ ረኣዮቶም በርዶስኻትኩም ኢኹም ተቀያይርኩም ንኮይላቶም ምክንያቱ ትማል ነቲ ህዝቢ ትግራይ ተጋፍዕዎ ዝነበርኩም ሎሚ ተገምቲልኩም መሰላት ናቱ ዘገድሰኩምን ረብሓ ናቱ ኩነታት ዘገድሰኩምን ኮይንኩም ክትዛረቡ ክሪአኩም ከለኹስ ይግረም ኣለኹ ዝብል ዘረባ እውን ሰሚዕና ነርና ብዝሓፈሻ እስ ኣክቹሊ ብዙሕ ነገር ዘገርም ኩነታት ንርኢ ኣለና ግን ሸለሊልና ክንሓልፎ ክንፍትን ኢና ካብ ቀፂልና ናብቲ ድራማ ናይ ኣምሓራ ክንሰግር what is going on ሓደ ካብቲ ዓብይ ድራማ ኮይኑ ዘሎ ድማ ናይዚ ጉዳይ ናይ ዳፍሮ ዝበሃል እንዲሁ ንስማዕ እስኪ ፖለቲካ ስለተቀየረ እንዳይሰራ ዘፈናቸው እንዳይከናወን ዘፈናቸው ሞገስ እንዳይኖረው ዘፈናቸው የሚያስጠላ እንዲሆን ጸልያለሁ ከአጋንንት የተመረቀ ዘፈን ከጥልቅ ዓለም በኢየሱስም ተመክሮና ተደግሞ ተሟርቶና ተጠንቁሎ በኢየሱስም በሀገራችን በኢትዮጵያ ላይ በኢየሱስ አታዚ ኢየሱስ አደንግስን ኮሚታነስ ተኩም ክብሊ መስኪናይ የደንግጸኒ አና አምላኽ ረኺብዎ ዘሎ መን ረኺብዎ ኣሎ I'm really sorry በቃ ሓደ ተንኮሉን ክፋኡን ክዛረብ ከሎ ንኣምላኽ በቃ ኣብቲ መቸም ሓቂ ኣምላኽ ከይሰምዕ ከማን ክትብላ ሓደ ግዜ ምክንያቱ ብተገራጫዊ ዘረባን ቃልን ተረቢሾ ከማን ክንብል ንኽእል እዚ ሕጂ ተዳፍሮ ሰሪሑ ክነብር ዘለዎ ስድራ ዝኣሊ ሰብ እዩ ስነ ጥበበኛ ጥበብካ ስነ ጥበብ ድማ ናቱ ስራሕ እዩ ኣብ ከባቢ ዝርዮ ዘሎ ዝሰምዖ ዘሎ ይትዛረብ ዘሎ እዚ ተካሴቱ ከምዘይ ትሸይጥ ብሽም ኢየሱስ እዩ ዝብል ዘሎ ሕጂ ንኸብስል ኢሉ ደርፍን ገለመለ ናይ ፍቱን እየን ገለመለ ክብል እዮም ዝፍትኑ ዘሎ First of all, أنا أملاك فيلوزوف مصحف كأتيد اللي يمكن سبات كنا بروحلوا جوابنا عبرالله قد ما أملاك قد ميكروسوفت ممسون بجم سبات ناتهم بحللو تبحلل دم حقوسن حزننا الله تحزن تعرفن ساعتين قايلان الله اتدم مخالمات أندايك حلو زلهم بر قرا حكس يسوع كريستوس كم جمرة أمرات ناتوكو ما ينابويني كأيرو توينكم مرعينيرو
ሰብካ ወይ ንምሰተ የፃወት ይስዕስዕ እዩ ስለዚ እቲ ተወሊዱ ዝዓብየሉ ባህሊ እውን ይፈልጥ ክርስቶስ ከም ሓደ እስራኤላዊ ዓብዩ ከም ዕብራዊ ዓብዩ ኣብቲ ከባቢ ድማ ባህሊ ኣለዎም እንታይ ማለት እዩ ነዚ ባህሊ ዘጥፍዎ ዝብል ድማ ኣይሰማዕ ኩሉን ብዝኾነ እዚ ናይ ሎሚ እንታይ ልምልሰሉ እንደስሙ ክስሕቁ ኻይለ የምፅያኩ ነትን በኢየሱስ መታዩ እኛ ደግሞ እንዲህ ብለን እንጸልያለን ለመሪዎችና ለመንግስታት በነቢያት ስምና በእግዚአብሔር ስም ተደብቃችሁ የፖለቲካ ንግድ እየነገዳችሁ ለመንግስት የምታሸረግዱ ነቢያት ሆይ የተረገማችሁ ሆኖ ከመበልቷ ገንዘብ የወሰዳችሁ የደሃደጉ ንብረቱን የዘረፋችሁ በሐሰት ነብይነት ይሄን ህዝብ የዘረፋችሁ ሙልጭ አርጋችሁ كم تريوا زلهم يوا نحن دباناتنا صلوت علنا يزبل زلهم نحسوت نبيات تمثيلكم تنبروا زلهم نمنجسي زغل قفعنا بره ناقبر خلهم تتاقعوا لي زلهم مالت نمنجسي تعبنا تانا تلك حد صلت خل بحلاي منجسي غيت فتوى تغلقها أتاملاخ لبونا ناتو مصفحيهم قال قليل كحد صلت خليقان دحري بوليتيكا تأتو تديد الليخا كل جزين لبونا مرحنت مرحتنا بوليتيكا يكونوا نايكو طبعا يكونوا يزخونه لبونا نكبهم عين لبونهم نكافتهم كتصلي تخليخه املاخ بعلو نتتدلو زلاخ قبرلك املاخ كتصلي تخليخه ابز حجن ريو زلنا كن تي هايمانوتات بفلاي ازي قال كفالنا تي نايزم سبخت بحالتي نابي احمد ببزح منقد يوم شفان زقبروا له زلو نسو نزي نايتي دافرو اي توحطلون على يزبال زلو بزخونه أما فسائن ترى كنا سجاي نخليناتهم كادراتات ناتهم دقت فيه لهم بقول ما نقدر سلسلة قوام زلوي نا بوليتيكا ما تغير سلسلة تقول داي نشتي ترى رينا عن حلفينا تسوته تلانت الناس اللي نقول كبات عديس على مسرح مسفن ما تشيل سلا داسي قدم مسفن ما تشيل سلا كهلت أنتو سلا زفن كلت عباي بله سلا كفر كبات عباي تصرتوا اللي وته يمازفن ግርማዊነቱን ላይ ዘፈን ግርማዊነቱ ቤተ መንግስት ሲሰራል ገብተ ስለ ግርማዊነቱ ማዘፈን ተሰራልኝ ድምጽ የተሰማ በለ ሚኒሊክ ጥቁር ሶስት ሚኒሊክ ሐውልት ዛምሮል የሚኒሊክ አድዋ ተሰርቶል ወተ ማዘበር كم زي أنا عبي زخل غيرو زخل سريح خلا أديس أبا سلمتاي درف كالي أزال بكا حرر يوم لهم زلوا بزخنة سر الزبل زرباهم بزخنة سمع لنا ጉዳይ ቴዲ አፍሮ ትድራማ መሊስ ነቲ አልበም ናቱ ንሰማይ ዝሰዶ ዘሎ ስለዚ I think these people are really helping him draw ደርፍታት ናቱ ዳርጋ ዝበፅሐ ልዕሊ 2 ሚሊዮን ቪውስ ዘሎ ተዛዓበየ ደርፊ ድርዮ ዘሎ ድማ ታቀንዲ ፖለቲካዊ ደርፊ ትበሃል ድማ 8 ሚሊዮን በፂሓላ ስለዚ አብይ አሕመድ is ተዛዓበየ ሉዘር ያብዚ whatever he says is not working አገባብ ጥራይ ቀይር ዘሎ حجون تقولي أبي مليسو نحجري ولا قله زعب زار استزارباهم كل اللي بلوا اللوجن جين ما نم هاي بحزب دمس بديمقراطية منجد يمتعون منجست بحايلنا بورقة بزفن جاجاتا لا فرصوجي زاتري وازل هون حزب زمس السلطان بحايل يقوم بدرفي بقله كتسقري تخلني أنا بلا يتسبق زلو أنا قاعد فرد سبعة كازل وزلو توم سراوي نات كاونا تهديهم تفتو كابهان العلي سلزي تنقر دابل يمزل وزلو متشمنا تقول داينا تومينا بتقراي كنسكر what's going on أبناء قد داينا تقراي من قسنا زمرسنا الله معتي بيت مخلنا زمرسنا معتي خلا سرعت هزي خلا هزي من عب ጉዳይ ምሕደራት ትግራይ ናይ መወዳእታ ዝበሎ ውሳነ ሕሊፎም ፍሉጥ ላዕለዋይ መሪሕነት ትውድብ ዝኾነ አቶ ዓለም ግብራው ድማ ንውሳነ ህወሓት ተቃይሞሎም ንተግባራውነት ውሳነታት ህወሓት ኣዘዝቲ ሰራዊት ክጥቀሙ ወሲኖሎም ኣማስዩ ዝተዛዘመን ክልተ መዓልታት ኣብ ጥንታዊት ከተማ ኣክሱም ዝተኻየደ ኣኼባ ማእከላይ ኮሚቴ ህወሓት ኣማስዩ ተቃውሞን በዝሒ ደገፍን ዝተኣናገደሉ ውሳነ ሕሊፎም ኣዘዝቲ ሰራዊት ድማ ናብ ከተማ ኣክሱም ፀውዖም ብዛዕባ እቲ ዝሓለፈ ውሳነታትን ዝወሰዱ ስጉምታትን ክነግሮም ኣኪቦም ኣብ ልዕሊ
ጊዜያዊ ምምሕዳር ጀነራል ታደሰ ወረደም ስጉምቲ ክውሰድ ጉጅለ ህወሓት ምውሳኑ ተሰሚዑ ዘሎ እቲ ውሳነ ብ38 ደገፍ 4 ተቃውሞን 2 ድምፂ ተዓቁበን ሓሊፉ ተባሂሎም እቲ ውሳነ ስምምዕነት ፕሪቶሪያ ሙሉእ ብሙሉእ ከም ዝፈረሰ ደምዲሙ እቲ ብበይናዊ ውሳነ መንግስቲ ፌደራል ስልጣኑ ዝተናውሐ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደም ካብ ስልጣኑ ብሓይሊ ክውገድን እቲ ናይ ቅድመ ኩናት ቤት ምክሪን ምምሕዳርን ህወሓት ናብ ስልጣን ክምለስ ኣለዎ ዝብል ህወሓት ወሲንሎ ይብል እቲ ዜና በዚ ድማ ኩሎም ላዕለዎት ኣዘዝቲ ሰራዊት ሞሮኮ ድፋይን ተገይሩ ናብ ሜዳ ኮ ፈቲሕና ይኮ ከመይ ዝሓስብ እንታይ ዝገብር ገና እንተ ዝጀመረ ኮ ታደሰ እንታይ ከም ዝገብር ዝፍለጥ ናይ ታደሰ ውቃበታት ድፋይን ኮይኖም ዝሓደሩ እዮም ኣብ ካሊእ ፀወታ ኢና ዘለና እዚ ታደሰ ናይ ምዝራብ ሞራል የብሉ ስለ ውድባት ስለ ዲሞክራሲ ኣጀንዳ የብሉ ስለ ልምዓት ኣጀንዳ የብሉ ኣብ ርእሲ ታደሰ የለን ብዛዕባ ናይ ወዲ ወረደ ጉዳይ ኣለና ኣብታ ቀድም እናሰማዕናያ ናይ ኮረፋይ ሰማይ ካያ ኣነ ጌታቸው ይኹንኩን እዩ ዝብሎ ያው ቅድሚ ሕዚ እውን ተደጋጋሚ ኣቢልዎ ኣሎ ንሱ ጠቂስዎ ኣሎ ጌታቸው ይኹንኩን ኣይወፅን እየ ካብ መቐለ ዝበሎ ኣነ 50 ዓመት ኣሚተ ኣረ ዝጎርኮለኒ እዩ ዝገዛእዩ ዓደ እዩ ዝብሎ ዝነበረ ዓዱ ምንባር መሰሉ እዩ ገዙ እዩ ሓቆ እዩ ተተቃለሰሉ እዩ ክነብረሉ ግባእ ከም ሓደ ዜጋ ታሴራ ካብ ዝኾነ ቀበሌ ዝነብረሉ ቀበሌ ታሴራ ውፅኡ ክነብር ይኽእል እዩ ፕሬዚደንት እናተባሃለ ክኸይድ ግን ክፀንሕ ግን ከምዘይኽእል እዩ ትግራይ ዝነብሮ ዘሎ ትግራዋይካ እወ ነባር ትኸውን ኢኻ እወ ግን ፕሬዚደንት ኮይንካ ግን ክትቅፅል ኣይትኽእልን ሕጊ ይፈቅደልካን ትግራይ ዘይፈቀደልካ ናይ ትግራይ ኮንስቲትዌንሲ ዘይብልካ ብኦህዴድ ተሸይመ መፅአ የልካ ቅቡልነት የብሉን እዩ ብሓፂሩ በቃ 4 ነጥቢ ካብኡ ዝተረፈ ንጌታቸው ኣነ ይኹንኩን የብሎም ኣብቲ ሚድያ ክመፅእ ከሎ ከምዚ ክንዲ እምባ ኮይኑ ዝመፅእ ኣብዚ ክሰምዖ ምስ ብልፅግና ክሰምዕ እንተሎ ኣነ ብሓቂ ድዩ ወዲ ወረደ ድዩ እዚ ድትለለ ፍለጅራ ዝበሃል መዓልቲ ተሸኪሙ ዝኸይድ ሰብ ድዩ ኢኻ ትብል ብስናይ ብልፅግና ሰባት ከውግዕ ተሎ ምስ ምሩኻት ከውግዕ ተሎ ትማሊ ዓይኑ ካብ ቀደም ምሩኻት ፋታዊ ምሩኽ እዮም ዝብሉ ካብ ቀደም ተንበረከክቲ ስለ ዝኾኑ ከምዚኣ ትሪእዋ ዘለኹም ታደሰ ወረደ the guy is really in ከቢድ ዝኾነ ብድሆ ረኺብዎ ኣሎ ከም ዝሪኦ ዘለና እቶም ባንዳታት ናቱ ይቕፅሉ ኣለዉ እዮም ውሕ ክብሉ ውዕሉ ኣለዉ እዮም ግን እዚኣስ ክንሰምዓኻ ስለዚ ፅምዶ ተዳኺሙ እዩ ፅምዶ ከምዚ እዩ ዙር ሓይታት ኣተጋጊሙ ናይ ህዝቢ ኤርትራ ናይ ህዝቢ ትግራይ ልቢ ኣይፈልጥዎ ሓደ ሩባ ኣብ ሓደ ህዝቢ ዝነበረ ህዝቢ ብድሌቱን ብቃልሱን ከዓ ኤርትራውያን ሃገርም ተሞሊኖም ንሕና ከዓ ምስ ኢትዮጵያውያን ነይርና እጫና ከዓ ረኺብና ንድሕሪ ህዚ ከዓ ንሕና ሃገር ክምንየ ዘድሊ ትግራይ ሃገር ትኾነ እየ ዘለና ድሌት ጥራሕ ከይኮነት ክንሰርሖ ኢና ፖለቲካ ክንሰርሖ ኢና ኢኮኖሚካ ክንሰርሖ ኢና ዲፕሎማሲ ክንሰርሖ ኢና ምስ ዝተፈላለያ ብሄር ብሄረሰባት ናይ ኢትዮጵያ እውን ክሰርሖ ኢና ሰምሓራ ዝግበር ዘሎ ኸ ሕዚ ብኢንዲቪዥዋል ፐርሰንት የጠረፈ እዩ ሰምሓራ ዝግበር ሓይራ ዝግበር ምስ ዓፋር ስለዚ ፅምዶ መዋፅኦ ህዝብታት ትግራይን ኤርትራን ኣምሓራን ኢቨን ሰሜናውያን እዩ ቶታሊ ፅምዶ መዋፅኦ ሰሜናውያን እዩ ንፅምዶ ከመይ ነጠናኽሮ ተኮይኑ ግን ፅምዶ ትካላዊ ክኸውን ኣብ ትግራይ ዘለዉ ነጋዶ መንግስቲ ኤርትራ ዓይነት ክፍቲ ይፈጥሮ ኣሎ ናይ ትግራይ መንእሰያት ናይ ትግራይ ነጋዶ እንታይ ከማቻቸው ኣሎ መንግስቲ ኤርትራ ትግራይ እንታይ ኢና ክንማቻቹ መንግስቲ ብልፅግና እውን ብስልትን ብስትራቴጂን ትግራይ ናይ ምድኻም ስራሕቲ ይሰርሕ ኣሎ TPLF እውን ዘምፀኦም ኣመራርሓን ስራሕ ፈፀምትን መሪሕነቱን ዝደስከሉ ዝጠስጠሱ ኣብ ጉሕለት ኣብ ወንበር ጥራሕ ዝነብሩ ስልጣኖም ዘደላድሉ እዮም ነዚኦም ከመይ ጌርና ኢና ብሓሳብ ክንቃልሶ ተጋሪኦም ከማና መሪሕና ስልጣን ንደልዮም ዝብሉ ዘለዉ መሪሖም ግን ለውጢ ከምፅኡ ኣይረኣናን ስለዚ ፅምዶ እውን ዝቃወሙ ኣመራርሓ እውን ኣለዉ እዮም ክቃወሙ ይኽእሉ እዮም ከቕድሞ ግን ኣይኽእሉ ናይ ህዝቢ ድሌት እዩ ናይ ህዝቢ ትግራይን ናይ ህዝቢ ኢትዮጵያ ኣብ ህዝቢ ትግራይን ኣብ ህዝቢ ኤርትራን ኣብ ልቢ ህዝቢ ትግራይን ኣብ ልቢ ህዝቢ ኤርትራን صبع الواقع شعبيا تمناي شعبيا توكلت نبقى زلو بعلم يواقو بالصقنا مس فيدرالس يكونوا مس مكلاكا يكونوا بعلم يواقو من اسي تግራይ بزخونه يكون منقد እንኳን ደም ረሃጽውን ከፍስስ ይውሉ ድሕር ሕዚ ንመራሓ ከድሕን ንዝኾነ ይኹን ኣካል ከድሕን ኣብ ዘይምልከቱ ሓዊ ቅጎድ ይውሉ ቅድሚ ኩሉ ልዕሊ ኩሉን መንእሰይ ትግራይ ከነድሕን ኣለና እዚ መንእሰይ ሕዚ ሰባ ኮይኖም ሕዚ ህዝቢ ትግራይ ንኽጠፍእ ምስ ኦህዴድ ብልጽግና ተሓሽኪሮም ከም ድላዮም ዝቕደዱ ዘለዉ እቲ ዝቕደድሉ እስትንፋስ እዚ ሰራዊት እዚ ይኸፊልዎ ብልጽግና ብሰናይ ድሌቱ ዝሃቦም እስትንፋስ የለን ወሕፈሮ እዮም ነዚ ሰራዊት እዚኦም ሽፍታ ኢሎሞ ነዚ ሰራዊት እዚኦም ናይ ደርጊ ሰራዊት ኢሎሞ ነዚ ብራንድ ሰራዊት እዚኡ ክፈርስ ደልዮሞ እቶም ዝተሓሽከሩ ይብለካ ኣለዎ እቶም ናይ ናስናቀ ግሩፕ ማለት እዩ
بمحشكار نريدوان دانيال كبرت زنعقو توم ذا بيست الناس ناقه يمبالو زين حزبهم بمخاد الناس ناقه بحشكرنا الناس ناقه كله نغرو زمن አዲስ አበባ ሆይኖም ህዝብ ትግራይ ንخطف ከምዚያ ትመስልታ ጉዳይ ናይ መወዳታ ኣብዚያውን ናይ ዛዕባ ትግራይ መንግስት ማክመለሰሉ ቤት ምክር ማክመለሰሉ ከወዲ መንግስት ቤት ይባንስ መንግስት ሆይነስ ናመራ ሆነ ፕሪቶሪያም ሳከደራደር ተሆነ አፍሮሶይ ንሺ ለማን ተህሉን ህዝብ አፍሪሻው ወርክ ነበር ይካለ ስለዚህ ዝመከተ ክብራተ ወይ መንግስት ክመለሰሉ እቲ መንግስት እዚ ብምክንያት ፕሪቶሪያ ያፈርሱ በካሊ ምክንያት ምንም ይፈርሳል ሪስቶር ተገበር መንግስት ካምበር ህዝብ ትግራይ ዘፍርስ ካል አጀንዳ ሒዝካ ትመጽእ ሞታና ስልጣን ዛር ህዝቡን ያይሰደደትኩም ናይ ጋኒነት ጸጉም ትሪዮ ህዝብ እዚ ተዋና መደራደር ዓቁሙ መንግስቱ ይመፍርሰሉ መንተሱም ስልጣን ከይዙ ማለት ስለዚህ ከም ትሪዎ ዘለኹም ጻድቃንን ጭፍሮውን ጌታቸው ረዳን ከም ትሪዎ ዘለኹም ነቲ ህዝቢ ትግራይ ቀስቂሶም ብፍላይ ነዚ መንእሰይ እዚ ሽሙ ክፈልጠይ ካልኩም one of the strongest ንጹርን ሓያልን ድምፂ ናይ ትግራይ መሰረተ ውሳነ ክልዋ ከም ዘለዎን መንግስቲ ትግራይ ህዝቢ ትግራይ ንትግራይ ዝውክላ ኣብ ትግራይ ኮፍ ኢሉ ዝቃለስ ጥራይ ምዃኑ እቲ ታደሰ ወረደ ድማ ከምዛ ትሪዎ ዘለኹም ካብ ስልጣኑ ተገሊፉ ከም ዘለዎን እቲ ዝቕፅል መድረኽ ናይ ኣቢ እዛ ጉዳይ እዚኣ እናኸደት ተኸይዳ ሕጂ ናብ ሓደ ነገር ክትበፅሕ ከም ትኽእልን ምክንያቱ ታደሰ ወረደ መሕቢ የብሉን እቲ ህወሓት ኣልይዎ ኣሎ ዝቕፅል መድረኽ እንታይ ይከውን ከምቲ ጌታቸው ረዳ ድዩ ሃዲሙ ክኸይድ ንሱ ከም ዝበሃል ዘለና ከም ጌታቸው ረዳ ሃዲማ ዝኸይድ ሰብ ኣይኮንኩን እዩ ዝብል ዘሎ እዮም ዝብሉ but this is going to be very interesting to watch ንሕና ድማ ከም ወትሩ ነቲ ነገር እቲ ክንከታተሎ ክንፍትን ኢና now let's ተጋሩ ዝብልዎ እናተኸታተልና ሓበሬታ ክንበኩም ኢና ግን ናብቲ ናይ ኤርትራ ገጽ ንስገር እንታይ ታያሎ ጉዳይ ናይ ኤርትራ ኸ The government declares the border is closed. It is not merely a policy decision, it is a sorry the diplomacy na ኤርትራ እንደከረኩም ደለሰነ there is this አብያላ yes ኤርትራን ዲፕሎማሲ ትብል ሓደ ሰርሐ ቪዲዮ ነራ. While the world focuses on Ethiopia's ongoing instability and the headlines are dominated by its internal strife and Sudan's devastating civil war, Eritrea is quietly executing a major diplomatic pivot that is going largely unnoticed by the international community. Once seen as ብርግጽ ከባቢ ቀርና አፍሪካ ብናይ ኢትዮጵያ ዘይውዳእ ድራማታትን ሕንፍሽሽን ኣብ ልዕሊ ድማ ኣብቲ ገባሕርና በልካ ዝግበር ዘሎ እንደራ በቲ ድማ ብሱዳን ዝግበር ዘሎ ናይ ብሓቂ ዝሕዝን ፍጻመታት ናይ ሶማልያን ወሲኽካ ኤርትራ ዳርጋ መብዛሕትኡ ግዜ በቲ ናቶም ድራማታት ትጽሎ እምበር ናታ ጉዕዞ ኣብ ሚድያ ክመጽ ኣይክእልኒ ኣብዘን ዝሓለፋ እዋናት ግን ሓያል ዝኾነ ዲፕሎማስያዊ ምንቅስቓስ ብወገን ኤርትራ ይግበር ከም ዘሎ ኢና ንርኢ ዘለና እዚ ተስፋ ዘብዩ ከም ኤርትራ ኮይንካ ክትሪኦ ከለኻ ናይ ብሓቂ ኤርትራ ብስቕታ ብዘገምታ ዕላማ ትሃርም ከም ዘላ እዩ ዝንገር ዘሎ ለንከነ ብዙሓት ሓደሽቲ ኣምባሳደራትን ቻርጅ ዲ ኣፌር ናይተን ሃገራትን ዝኾኑ ናብ ፕሬዚደንት ኢሳያስ መልእኽትናቶም ከም ዘመሓላለፉ ሓንቲ ስእሊ ነይራትን if I can find it where is that picture ናይ ግሩፕ ፒክቸር ነይሩ እዚ ለንከነ ዝተገበረ ናይ ዲፕሎማስያዊ ምንቅስቓስ ኣብ ኤርትራ እዩ ሰናይ ነገር እዩ ዝትሪዎ ዘለኹም ኤርትራ ብብዙሕ ብዲፕሎማሲ ጽቡቕ ደረጃ ጽቡቕ መኣዝን ጽቡቕ ኣንፈት ሒዛ ትጓዓዝ ከም ዘላ እዩ ዝንገር ዘሎ ኣነ ካብ ገለገለ ምንጭታት ከም ሰምዖ ዘለኹ ካልእ ዝዓበየ ዲፕሎማሲ እውን ክግበር ከም ዝኽእል እንኮላይ ኣሜሪካውን ኤርትራ ዝርርብ ከተካይድ ከም ትኽእል እውን ዝገልጽ ሓበሬታ ኣሎ ብፍላይ እዚ ናይ ባቤል መንደብ ጉዳይ እናርእስን ኣብ ዝኸደሉ ዘሎ ንኤርትራ እንተኾነ ዕምቆ ዘለዎ ዝምድና እንተዘየለ ድማ ምስ ኤርትራ ሽርክነት ምፍጣር ምስ ኤርትራ ኣብ ጽቡቕ ዝኾነ ተርምስ ኣብ ጽቡቕ ዝኾነ ምርድዳእ ምህላው ወሳኒ ክኸውን ስለዝኽእል ብዙሓት ሃገራት ናብ ኤርትራ ዝገብርዎ ዘሎ ጉዕዞ እናዕበየን እናበዝሐን ይኸይድ ኣሎ ጎኒ ጎኒ ናይቲ ዝግበር ዘሎ ዲፕሎማሲ ጥራይ ወላ እውን ብዓይኒ ቁጠባ ክንሪኦ ከለና ንኣብነት ምስ ግብፂ ዝግበር ዘሎ ዕምቆት እናወሰኸ ይኸይድ ከም ዘሎ ከም መርኣያናቱ ንኣብነት ሓደ ኣገዳሲ ርክብ ኣብ መንጎ ግብፅን ኤርትራን ንሕርሻ ዝምልከት ከም ዝተገበረን ከም ትሪእዎ ዘለኹም ስትራቴጂክ ሚቲንግ ኢሎም ነይሮም ዶክተር ፍቅረ የሱስ ፖስት ገይርዎ ነይሩ ኣብ ናይ ግብፂ ሚድያ ዝወፀ ነይሩ Egypt's Minister of Agriculture and Eritrean officials met to strengthen bilateral ties, economic impact, focus on agricultural processing to turn raw materials into high-value goods and create jobs. ስለዚ ነቲ ናይ ሕርሻዊ ፀጋታት
ናይ ምስናዕ ወይ ናይ ፕሮሰሲንግ ዓቕሚ ቫልዩ ኣዲሽን ይብልዎ ኣማዕቢልካ ዝዓበየን ክኽዘን ዝኽእልን ደገ ኤክስፖርት ኮይኑ ውፅኢት ብዘለዎ ክሽየጠሉ ዝኽእል መንገዲ ምስ ግብፂ ብዙሕ ናይ ሕርሻ እቶት ንደገ ትሰድድ ሃገር እያ ፉል ዶ ክትብሎ ትኽእል ብዙሕ ፍሩታታት ድዩ ኮሚደረ ድዩ ሳልሳ ድዩ ብዙሕ እያ ትሰድድ ንሃገራት ዓረብ ብዙሕ ኤክስፖርት ትገብር ናብ ካልእ ዓለም እውን ስለዚ ካብ ግብፂ ክንመሃሮ ንኽእል ብዙሕ ኣሎ ዝበዝሐ ኢንቨስትመንትናትና ኣብ ዲጋታት ይንብል እንተለና ድማ ብርግፅ ንሕርሻ ዝኸውን ቴክኖሎጂ የድልየና እዩ ከምኡ ድማ ናይ ሪሰርች ምስግጋር ክህሉ ወይ እውን ኮላቦሬሽን ክህሉ እውን ይነግሩ ኣለዉ ኢጅፕት ዊል ፕሮቫይድ ክላይመት ሱትድ ሲድስ ምስ ክሊማና ዝኸይድ ዘራእትታት ንኤርትራ ክትባኣብውን ክተሓባበሩ ናይ ፀሓያይ መቆፃፀሪ ከምኡ ነቲ ሓመድ ንምክልኻል ዘድሊ እውን ቴክኒክ ሸር ክገብሩ ይኽእሉ እዮም ስለዚ ነዚ ስለ ዝርዩ ዘለዎ ገለገለ ኤርትራውያን ድማ ቅዱሳት ነቲ ዘሎ ኩነታት ብግልፂ ክዛረብሉን ከብልሉን ንርኢ ኣለና ሓደ ቅዱስ ኤርትራዊ ኣሎ ኣዝየ ዘድንቆ ኣታኽልቲ ወዲ ፅገይ ዝበሃል ኣበይ ክስፈለው ግበርዎ ከመይ ጌርካ ሓንቲ ናይ ንእሽ ዝበለት ናይ ድቑዒ ፋብሪካ ክሰርሕ ትኽእል እናበለ ሓሳብ የመንጩ ከም ትሪእዎ ዘለዎም ካብ 50 ክሳብ 60 ሚልዮን ናይ ኣሜሪካ ዶላር ካብ ዲያስፖራ ዘለና ክመፅእ ዝኽእል እዩ እዚ መንግስቲ ድማ ብዓቕሙ ከምኡ ድማ እቲ ናይ ኣፍሪክስ ባንክ ዝበሃል እዚ ኣፍሮ ኤክሲም ባንክ ዝብልዎ እቲ ናይ ኣፍሪካ ባንክ ድማ ንሱ እውን ኣፍሪካን ዴቨሎፕመንት ባንክ እውን ክሕግዙ ይኽእሉ እዮም ነዛ ነገር እዚኣ ብመግቢር ርእስና ንክንክል ኣብ ከባቢ ናይቲ ኮላሊ ፖታሽ ማይኒንግ ዝበሃል ዘሎ ደቡባዊ ቀይ ባሕሪ ኣውታት ክግበር ይኽእል እቲ ፋብሪካ እናበለ ሓሳብ የመንጩ ንባዕሉ ብዛዕባ ከምዚኦም ሓሳባት ክንዛረብ ምኻልና እውን ኣነ ደስ ዝብለኒ እዩ ኣብ ብዙሕ ግዜ ኤርትራውያን ኣብቲ ናይ ፖለቲካዊ ፀላእትና ዘለዎ ሕምስምስ እናኣተና ብጉዳይ ናቶም ጥራይ ክንጭነቕን ኣብ ጉዳይ ናቶም ጥራይ ክንነብር ዘይኮንና ከምዚ ሕጂ ለንቀና ንሪኦ ዘለና ባይ ደ ወይ እዚ ናይ ኤርትራን ግብፅን ኣፀሊልዎም እዩ ዘሎ ንብልፅግና በት that's their problem not ours ንሕና ድማ ናትና ትራጀክተሪ ናትና ጉዕዞ ናትና መንገዲ ክህልወና ስለ ዘለዎ ነቲ ንሳቶም ዝብልዎ ዘለዉ ብኡ ንሓምነሉ ጉዳይ ክህልወና ሶሪ ሓንቲ ደርፊ መዛዘሚ ድማ ከዳልወልኩም ዳሕር ባሃ ክቕፅል ስለ ዝኾንኩ ክመለስ እየ ኣብዚኣ ርስናተይ ኤርትራ ምስ ግብፂ ትገብሮ ዘላ መብዛሕትኡ ኤርትራዊ ብተስፋ ዝፅበዮ ዘሎ እዩ ተስፋ ንገብር ናብ ጭቡጥ ዝኾነ ተግባር ውሳነታት ሰጊሩ ናብ ስራሕን ናብ ዕዮን ክበፅሕ እሞ ኤርትራ ድማ ቡ ጌራ ናብ ፅቡቅ ዝኾነ መኣዝን ክትከይድ ተስፋ ንገብር ላይክ ግበሩ ሸር ግበሩ ሪኢቶኹም ፅሓፉ ንሕና ድማ ንዓኹም ይምጥን እዩ ዝበልና ካብ ምቕራብ ዓዲ ክንውዕል ኣይኮናን የቐኒየልና ምዛ ደርፊ ክገትፈኩም ኣይሰማዕኽን ንንዓ እንተዎ ኣብቲ እዋን ፅልግልግ ፀሓይ ዕራርቦ ኣየድሃብክለይን ኣይረኸብኩን ዕድል ሰላም እኳ ክብለኪ ንደቃይቕ ክዕልል ተሻቒለ እምበር ደሃይ ክጠፊኡኒ ሰሙናት ሓሊፉ ካብ ዘይትረኽብኒ ነገር ሓቂ ድዩ ወይስ መኒኽኒ